ነመስግኖ፣ ነመስግኖ። ነፍሰይ ኣመስግኒ እስኪ ንበላ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገበረልኪ ሰናይ ኩሉ ኸዓ ኣይትረስዒ። ንሱ ንኹሉ ኣበሳኺ ዚሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀው፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ፣ ንእስነትኪ እውን ከም ንስሪ ትሕደስ። እግዚኣብሔር ሲ ንኹሎም ጥቑዓት ጽድቅን ፍትሕን የውፅኣሎምን ይገብረሎምን። ሃሌሉያ፣ ሃሌሉያ፣ ሃሌሉያ። የስ፣ ሎሚ ሃሌሉያ ነመስግኖ። በቃ ነፍሰይ ኣመስግንዮ በለ። በቃ ነፍሰይ ንኣመስግንዮ። ሃሌሉያ። እቲ ድጎደለኪ ጥራይ ኣይትርኣዮ። እቲ ድወሓደኪ ጥራይ ኣይትርኣዮ። ሚልዮን ነገር ተገይርልኪ ከሎ ክልተ ነገር ገይርልኪ ኣይተገብረንልኪ ኣይትጉረምርሚ። ምጉርምራም ካብ ኣምላኽ ኣይኮነን። ኮምፕሌን ካብ ኣምላኽ ኣይኮነን። ምጉርምራም ማለት God is not in control ማለት እዩ። ታንክ ዩ ማለት ከዓ God is in control። ኣብ ጽቡቕ፣ ኣብ ሕማቕ፣ ኣብ ድኸይድ ደሎ፣ ኣብ ጠጠው ድበለ ደሎ፣ God is in control። ሎሚ ሽግራትና ካብ ኣምላኽ ንላዕሊ ድኾነ ኣይኮነን። ኣይኮነን ድዩ? እዚ ደጨንቐልና፣ እዚ ደሕስበና ካብ ኣምላኽ ድላዕሊ ኣይኮነን። God is big። ካብ ንሓስቦን ካብ ንሪኦን ንላዕሊ። ኣመስግንዎ፣ ኣመስግንዎ፣ ኣመስግንዎ። ሃሌሉያ፣ ኣመስግንዎ። ዲማላናማስ፣ ይማላናማስ። ሃሌሉያ። መንፈስ ቅዱስ take over, take over this place። መንፈስ ቅዱስ take over, take over our heart, take over our soul። በቃ take over ሎሚ። ሃሌሉያ። ሎሚ ጽቡቕ ጸሎት ክንጽሊ ኢና። ሃሌሉያ፣ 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 ሃሌሉያ። ኣመስግነካ ኣለኹ በልዋ። ኦኬ፣ ክንደይ ግዜ ኢና ካብ መንገድና ወፂና? ክንደይ ግዜ ኢና ኣብ ጉድጓድ ኣቲና ደውፃኣና? ክንደይ ግዜ ካብ መንገዲ፣ ክንደይ መግዲ ካብ መንገዲ ወፂና እስክነላግስ ከለና ሲ የሱስ ደይርኢ ዶ ኮይኑ? ንዑ ደኣ ተመለሱ ደምቀይ። ከምዚ ኤልያስ ዝገበሮ፣ እዚ ኩሉ ሓዊ ተውድቕ ነርካ ካብ ሰማያት ሲ እንታይ ትገብር ኣለኻ? ኤዛቤል ኣባሪራትኒ ወይ ከዓ ሸጣን ጠጠው ኣቢሉኒ ኢልካስ ጠጠው ትብል። በቃ ትሃድም፣ ትሃድም ኣብ ቀላሚጦስ። የሱስ ከዓ እንሆ ብመልኣኽ ልኢኹ ተስእ ደኣ ተስእ፣ ትኸዶ ኣለካ፣ ትወርሶ ኣለኻ። ና፣ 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 እዚኣ ብላዕ እሞ ትኸዶ መንገዲ ኣለካ። ቀጽል ደኣ ብለካ፣ ቀጽል፣ ቀጽል፣ ኣይትድከም፣ ኣይትድከም። ከምኡ ዶ ኢልና? የስ፣ ከምኡ ኢልኒ። በቃ ኣነ ደኺመ እየ፣ ሸይጣን በርትዕኒ፣ ፍላጻ በዚሕኒ፣ ከምዚ በጺሕኒ። ኖ፣ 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 ኖ። ሎሚ ከምኡ ይኮንካ እንትኸይድ። ትኸዶ መንገዲ ኣለካ፣ ትበልዖ እንጀራ ኣለካ፣ ትበጽሖ ጀነሬሽን ኣለካ፣ ትበጽሖ ኔሽን ኣለካ። ኣብዚ ቦታ እዚ ንጀነሬሽን ኔሽን ድበጽሕ ሰብ ኣሎ። I am seeing it። ሃሌሉያ። ኣብዚ ቦታ እዚ ክንደይ ሰብ ንጀነሬሽን ኔሽን ድበጽሕ ሰብ ኣሎ። ኣምላኽ፣ ሃሌሉያ። ኣምላኽ ክንደይ ነገር ዝደልዮ ሰብ ኣሎ። ሰይጣን ዓንቂፉና፣ ሰይጣን ክሳይ ገይሩና፣ ኤዛቤል ኣጓያትና ኢልና ኣብ ገረብ ኮፍ ኢልና ኣይንኸይድና። ሃሌሉያ። ከምዛ ናይ ኤልያስ ብላዕ እሞ፣ ሃሌሉያ፣ ትኸዶ መንገዲ ኣለካ። ሃሌሉያ። ትበጽሖ ሰብ ኣለካ። ሃሌሉያ። ብኣኻ ድፍወስ ኣሎ፣ ብኣኻ ኸዓ ድበጽሖ ሰብ ኣለኒ ይብለና። ሃሌሉያ። የስ፣ ደይደክም ኣይኮነን ድዩ? ደይደክም ኣምላኽ፣ ደይደክም ኣምላኽ፣ ደይስልኪ ኣምላኽ። ዋው፣ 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 ዋው። እንተሓደግካዮ ኸዓ ደይሓድገካ ኣይከውን፣ ኣይገርምን? በቃ ኣብ ድወደቅካ ይመፅዩስ፣ ካብቲ ጉድጓድ ኣውፅዩስ፣ ኣጆኻ ደኣ፣ ኣጆኻ፣ ኣጆኻ። ዎ፣ እስኻ ጥራይ ኮንካን እኮ ክንደይ ተዓንቂፎም እዮም። ሃሌሉያ። በዓል ጳውሎስ፣ በዓል ጴጥሮስ፣ ኣሕዋትካ፣ እቶም ቅዱሳን ከዓ ከምኡ እዮም እኮ ሓሊፎም። ኣጆኻ ጥራይ፣ ኣጆኻ፣ ኣጆኻ ደኣ። እዘን ብላዕ እሞ ክትቅጽል ኢኻ መንገዲ ይብለኒ። የስ፣ ሃሌሉያ። ኣብ መንገድና ከይደኸመ ኩሉ ግዜ፣ ሃሌሉያ። የሱስ፣ my goodness, I feel the anointing። ሃሌሉያ። የሱስ ክርስቶስ ሕጂ ምሳና እዩ። ሃሌሉያ። ደይደክም። ሃሌሉያ። ኣይደኸምካን ግና ክተፍቅረኒ፣ ኣታ ሳመይ ትደሊ። ኣይደኸምካን ግና ክተፍቅረኒ፣ ኣታ ምድሓነይ ትደሊ። ኣይደኸምካን ግና ክጾረኒ፣ ኣታ ጽቡቐይ ትደሊ። ኣይደኸምካን ግና ክጾረኒ፣ ኣታ ጽቡቐይ ትደሊ። ኣይደኸምካን ግና ክትሽከመኒ፣ ኣታ ዕረፍተይ ትደሊ። ኣይደኸምካን ግና ክትሸከመኒ፣ ኣታ ዕረፍተይ ትደሊ። One more time። ኣይደኸምካን ግና ክተፍቅረኒ፣ ኣታ ምድሓነይ ትደሊ። ኣይደኸምካን ግና ክተፍቅረኒ፣ ኣታ ምድሓነይ ትደሊ። ኣይደኸምካን ግና ክጾረኒ፣ ኣታ ጽቡቐይ ትደሊ። ጽቡቐይ ትደሊ። ኣይደኸምካን ግና ክትጸረኒ፣ ኣታ ጽቡቐይ ትደሊ። ኣይደኸምካን ግና ክትሽከመኒ፣ ኣታ ዕረፍተይ ትደሊ። ኣይደኸምካን ግና ክትሸከመኒ፣ ኣታ ዕረፍተይ ትደሊ። ኣጣቕዕሉ እስኪ ንየሱስ። የሱስ፣ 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 የሱስ። ሃሌሉያ፣ ሃሌሉያ። ኣይ የሱስ፣ ኣይ የሱስ፣ ኣይ የሱስ። ኣይ ክንደይ ከም ዝሽከመና፣ ክንደይ ክሳይ ከም ዝገበረና ተትርድኣና። ማይ ጉድነስ። ኣብ ክንደይ ውድቀትና፣ ኣብ ክንደይ ደሕፈረና፣ ኣብ ክንደይ ሞትና ህይወት ክህበና ከሳግር ድውዕል ድሓድር መን እዩ? የሱስ ክርስቶስ ወዲ ዳዊት እዩ። ሃሌሉያ። የሱስ ነመስግኖ እስኪ፣ ነመስግኖ፣ ነመስግኖ። የሱስ፣ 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 የሱስ። ሃሌሉያ። ሬዴማ ላናማ ላናማ ሲያ ላናማ ሲያ ራዳማ ሲያ ላናማ። ኦሆሆሆ። ኣሕዋተይ፣ ክንደይ ግዜ ይሁዳ ድኾናሉ። ይሁዳ ከምዚ ገይርዎ ንየሱስ ብ30 ሽልን ገለ ሸይጥዎ ንብል። ንሕና ኣብ ንየሱስ ክንደይ ግዜ ብ30 ሽልን ሸጥና ኣለና። ክልተ ራይድ ብኡበር ንሸጥና ክንደይ ኣለና። ክልተ ታክሲ ወይ ብ2 ሰዓት ንሰርሖ። የሱስ ኖ፣ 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 እዚኣስ በቃ ከምዚኣ ገብር። ንየሱስ ናብ ድኸይድሲ፣ ሰንበት ቸርች ካብ ድኸይድሲ፣ ናብዚኣ ራይድ ከምዚኣ ክንብሎ ንውዕል መዓስ እዩ? ንይሁዳ ኢና ግን ንሕድ በቃ ይሁዳ ከም ዝሸይጥዎ። ንሕና ግን ኣብዚ ኮለና ንሸጠልና ንየሱስ። የስ፣ ከምዚ ጌር ስራሕና ገዲፍና ክንዲ ንመጽእ፣ ናቱ ስራሕ ክንዲ ንሰርሕ እንታይ ንገብር ኣለና? ብክልተ ራይድ፣ ብ2 ሰዓት ስራሕ ንሕና ክስታይ ንገብሮ ኣለና። ሎሚ እግዚኣብሔር ኣምላክ ክበጽሓና እዩ። ሃሌሉያ። ካብዚ ነገር ከውፅኣና እዩ ድደሊ ደሎ። የስ፣ ንይሁዳ ክንብል ንውዕልና ንባዕልና ንይሁዳ ተቐይርና ከይንኸውን። ብ30 ዶላር ስራሕ፣ ብዝገለ ስራሕ 2 ሰዓት ከማን ክንመጽእ ንህከይ ብዙሓት ኢና። በቃ I am busy, I am ገለ። Are you serious? ሃሌሉያ። ገልጠምጠም እንዳበልካ ብኡ ጌርካ ከይትኸይድ። Be careful። ገልጠምጠም እንዳበልካ ዓለም ተወዲያ እያ። ገልጠምጠም እንዳበልካ ክልተ ስራሕ ሰራሕኩ፣ ሰለስተ ስራሕ ሰራሕኩ እንዳበልካ ብኡ ጌርካ ከይተሳፈር። In Jesus name እዚ ሰብሮ ኣለኹ። In Jesus name እዚ ናይ ቢዝነስ መንፈስ። ሃሌሉያ። ቢዚ እየ። ኦ፣ ንኣምላኽ ቢዚ ኢኻ፣ ነቲ ድፈጠረካ፣ ነቲ ደብልዓካ። That's crazy። ሃሌሉያ። ኣቦ ሕጂ እውን እንታይ ይገብር ኣሎ? እንታይ ይገብር ኣሎ ሰብ? እንታይ ንገብር ኣለና ፈልጥ እዩ። በቃ ሎሚ በልዎ፣ በቃ ንናስሕ ኣለና በልዎ። ንሕናሲ ከምቲ ድግባእ ኣይንኸይድና ድና ንበሎ። ከምቲ ድግባእ ኣይንኸይድን ኢና ደለና። ይሁዳ ኮይንና ተቐይርና ኢና። ይሁዳ ክንብል ንውዕል ንሕና ብ30 ቅርሺ ከይተሓልፈና፣ ከምዚኣ ከይተሓልፈና፣ ከምዚኣ ከይተሓልፈና ኢልና ክንሻየጥ ንውዕል ንብልና። የስ፣ የሱስ ግን ነቶም ደቀ ዛሙርቱ፣ ሃሌሉያ፣ ነቶም ደቀ ዛሙርቱ ተጸብዮሞ ድዮም? መራሒና ሞይቱ እዮም ድበሉ ምሽ? ኣይኮነን ድዩ? መራሒና ሞይቱ ኢሎምሲ ከምዚ ከማና እኮ እዮም ክሒዶሞ ነይሮም። ኣይኮነን ድዩ? መራሒና ሞይቱ፣ በቃ ሓደ የሱስ ድብልዎ ነይሩ። በዓል ጴጥሮስ ብሰራሕተኛ ጃጅዮም፣ ሓደ ሰብ ነይሩ፣ ኣረ ይፈልጦ ነይረ፣ ወዲ ገሊላ። ነዚኦም ሰባት እንታይ ይብሉ? ተመሊሱ፣ "ሰላም ንኣኻትኩም ይኹን።" ደስ ኣይብል? "ሰላም ንኣኻትኩም ይኹን።" ኢማጂን እሞ ነቲ ድኸሓደ ሰብ እንኳ ኣይኮነን። ነቲ ድኸሓዶ ሰብሲ፣ ነቲ ድጠለሞ፣ ነቲ፣ ማይ ጉድነስ፣ ነዚስ ተመሊስካስ ሰላም ንኣኻትኩም ኢልካስ ክሕክመኩም፣ ክፍውሰኩም፣ ከልዕለኩም መጽእ ኣለኹ ንበሃል። የስ፣ ኣይኮነን ድዩ? የስ፣ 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 የስ። በተዘጋ ቤት ደይኮነን ኣትዩ። በተዘጋ ቤት ደይኮነን ኣትዩ። ኣጆኹም ደኣ መጻኹ ኢሉስ፣ ዋው፣ ነዞም ድኸሓድዎ፣ ነዞም ኣይፈልጠካን እየ ዶ፣ ኦ፣ መራሒና ጠፊኡ ድበሉስ፣ ከምዚ ከማና እኮ እዮም በቃ። እሶም ዲሳይፕልስ እዮም ነይሮም፣ ንሕናም ዲሳይፕልስ ኢና። ዘ ሴም ቲንግ ነይርና። የሱስ ግን ኣይጠልመካን እዩ። ኣብ ድወደቅካዮ መጺኡ ስቲል ክሒድካዮ ከለኻስ ኣጆኻ ኢሉ ኣለካ። ድጠፋእካ መንገዲ በቃ መንገዱ ስሒትካ እንዳፈለጥካ ኣነ ናይ የሱስ ኣይደሊ እንዳበልካስ መጺኡስ ወደይ ሕጁም ኣይረሳዕኩኻ ይብለካ። ሃሌሉያ። በተዘጋ ቤት ኣትዩ ዶ? የስ። በተዘጋ ቤት ውስጥ ገብተሃል፣ ሰላም ይሆን ለኔ ብለሃል፣ ችግሬን የረሳውበት ልነሳ እስቲ ላምልክ። በተዘጋው ቤት ውስጥ ገብተሃል፣ ሰላም ይሆን ለኔ ብለሃል፣ ችግሬን የረሳውበት ልነሳ እስኪ ላምልክ። በተዘጋው ቤት ውስጥ ገብተሃል፣ ሰላም ይሆን ለኔ ብለሃል፣ ሐዘኔን የረሳውብህ ልነሳ እስኪ ላምልክ። በተዘጋው ቤት ውስጥ ገብተሃል፣ ሰላም ይሆን ለኔ ብለሃል፣ ሐዘኔን የረሳውብህ ልነሳ እስኪ ላምልክ። ሃሌሉያ። አጠገቤ ነህ ጌታ። ጌታ ናጠገቤ ዘልቀ ገብተሃል ከውስጥ ከልቤ ይታወቀኛል ሁሌ አብሮነት ሰላም ተሞላኝ በመገኘት። አጠገቤ አጠገቤ ነህ ጌታ አጠገቤ ዘልቀ ገብተሃል ከውስጥ ከልቤ ይታወቀኛል ሁሌ አብሮነት ሰላም ተሰማኝ በመገኘት። ሁሉም ሁሉም ሰላም ነው ጌታ ካለ ሁሉ ሰላም ሰላም ነው ሁሉ ሰላም ነው ኢየሱስ ካለ ሁሉ ሰላም ሰላም ነው። ውጭውን አይቶ ልቤ እንዳይፈራ እርፍ አለ ባንተ ተረጋጋ። ውጭውን አይቶ ልቤ እንዳይፈራ እርፍ አለ ባንተ ተረጋጋ። ሁሉም ሰላም ነው። ሰላም ሰላም ነው። ሁሉም ሰላም ነው። ኢየሱስ ካለ ሁሉም ሰላም ሰላም ነው። ሁሉም በጎ ነው። ኢየሱስ ካለ ሁሉም በጎ በጎ ነው። ኢየሱስ ኣጣቕዕሉ እስከ። ኢየሱስ ካለ ሁሉም አለ። ሰላም አለ፣ ሓጎስ አለ፣ ጥዕና ኣሎ። ኢየሱስ is everything. I am the way, the truth and life. ኣነ መንገድን ሓቅን ህይወትን እየ። My God, there is no other thing. Jesus እዩ ኩሉ። ሃሌሉያ። ኢየሱስ, I love you. Wow, I love you በሎ እስከ። I love you more than I can say. I love you, Jesus. ሃሌሉያ። I love you. ካብ ጉድጓድ ደውደቕካኒ ክምስክረልካ እየ ተጠልዐ። I love you. ሃሌሉያ። I love you. ካብ ጉድጓድ፣ ካብ ክንደይ መንገዲ፣ ካብ ክንደይ ገልጠምጠም ኣውፂእካ ኣብዚ ደው ደበልካኒ። በልዎ እስከ፣ በልዎ፣ በልዎ፣ በልዎ። ኢየሱስ ክርስቶስ እዩ። ሃሌሉያ። ኦ ኢየሱስ፣ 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 ኢየሱስ። ኧረ ከማኻ ድበለ እኮ ስኢነ። ኧረ ከማኻ ድበለ መን እዩ? ከማኻ ድረድእ መን እዩ? ከማኻ ድሓግዝ መን እዩ? ከማኻ ድዝክር መን እዩ? ድኻሓዱኻን መንገዶም እንድቀየሩ፣ ኣጆኻ ዝወደይ፣ ኣጆኹ ጓለይ እንዳበልካ ደድሕሬና ትመጽእ። ኢየሱስ፣ ኧረ ኢየሱስ፣ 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 ኧረ ኢየሱስ፣ መግለጺ ስኢነልካ። ከማኻ እኮ የለን። ክንደይ ግዜ ደይ ከሓድኩኻ፣ ክንደይ ግዜ ደይ ጠለምኩኻ፣ ክንደይ ግዜ ኣይከይድን እየ ካብዚኣ ድበልኩኻ። ኢየሱስ ክርስቶስ ጎይታ እዩ። ብላዕ፣ እዚኣ ትኸዶ መንገዲ ኣለካ። ገና ጀነሬሽንን ኔሽንን ክትበጽሕ እዚ ኣብዚኣ ሰልከይ ከይትብል ብላዕ እሞ ትኸዶ መንገዲ ኣለካ። ሃሌሉያ፣ ሃሌሉያ። ኣረ ይሰማዕኩም ኣሕዋተይ፣ ኣመስግንዎ እስከ ሎሚ፣ ሎሚ፣ ሎሚ። ሃሌሉያ። ሎሚ ኣጸልዮም ድበለኒ ክብድ ድበለ ኣርእስቲ እዩ። ሃሌሉያ። ናብ ኣምላኽ ንመለስ። ብፌስቡክ ትከታተሉናን ኣብዚ ደለናን ናብ ኣምላኽ ንመለስ። A serious ጸሎት። I was surprised መንፈስ ቅዱስ ከዘክረኒ ከሎ፣ ናብታ ቀዳመይቲ ፍቕርኻ ኣይትሕደግ። ኣዎ፣ this is so serious. ትዕግስትኻ ኣሎካ። ራእይ ዮሃንስ ካልኣይ 3 ይብል እንደሎ፣ ትዕግስትኻ ኣሎካ፣ ስለ ስመይ ኢልካ ተጻዊርካ ኣይሰልኬኻን። ንነዊሕ እዋን መጺና ክንከውን ንኽእልና፣ ነዊሕ እዋን ጴንጤ ኮይንና ክንመላለስ ንኽእል ኢና። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ይብለና ኣሎ። ቤትኤል ቸርች፣ listen to me. Listen to the Spirit of God. እዝኒ ደለዎ እዚ መንፈስ ነዛ ማሕበር ድብሎ ደሎ ይስማዕ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ ትጻወር ኣለኻ፣ ኣይሰልኬኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ይብለና ኣሎ። ሃሌሉያ። The first love, first love, first love, first love, first love. እዚ ብጣዕሚ ሲሪየስ ጸሎት እዩ። First love። ኣሕዋተይ፣ ቀደም ምስ ኣምላኽ ውዑይ ፍቕሪ ዝነበረኩም፣ የሱስ፣ የሱስ፣ ብጀካ የሱስ ካልእ ዕላል ዘይነበረኩም ግዜ፣ ብጀካ የሱስ በቃ ምስክርነት ከምዚኣ ገይሩለይ፣ ከምዚኣ ሰሪሕኒ ዝብሎ ነበርኩ። ኖ፣ ኖ፣ ኖ። ሰዓት ከማን ቀዲምኩም፣ ኣሽንኳይ ዶ ኦን ታይም ሲ ቀዲምካ ትመጽእ፣ ከምኡ ንገብረሉ እዋን ዶ ነይሩ? በቃ ቅድሚ ቸርች ድጅመር ኢልና ሳኡ ንጽሊ ንኸይድ ነርና። እታ መጀመርያ ፍቕሪ ክትምለስ ደልያ ኣሎ። የስ። ግናኸ እታ ቀዳመይቲ ፍቕሪ ሓዲግካያ ኢኻ እሞ እዚ ረኺበልካ ኣለኹ። ቀደም ጸሎት ከይሓልፈኒ፣ ኢየሱስ ከይሓልፈኒ፣ ኣምልኾ ከይሓልፈኒ ንብል ነበርና። ቃል ኣምላኽ ከይሓልፈኒ ነበርና። ሕጂ ኣብ ቃል ኣምላኽ ተርከብኩ ደሓን እዩ፣ ኣብ ወርሺፕ ተርከብኩ ደሓን እዩ፣ ኣብ ገለ ተርከብኩ ደሓን እዩ ጥራይ ኮይኑ ኣሎ። እታ ቀዳመይቲ ፍቕሪ ክትምለስ ይደልየና ኣሎ። በቃ እታ ሃልሃል ትብል ፍቕሪ፣ ሃልሃል ትብል ፍቕሪ ክትምለስ ይደልየና ኣሎ። ኣብ ኣሜሪካ ናብራ ድዩ ሓዳር ድዩ እንታይ ውሒጥና ኣይፈልጥን እየ። ኣምላኽ ግን ሎሚ ናብታ ቀዳመይቲ ፍቕሪ ክንምለስ ይደልየና ኣሎ። በቃ ናይ ብዙሓት ፍቕሪ ድዛሕተለ ኣብዚ ዓዲ ኣሎ፣ ኣብ ቸርችና ኣሎ። ሎሚ እንታይ ይብለና ኣሎ? ናብቲ ናይ ቀደምካ ተመለስ። የሱስ የሱስ ትብለሉ ነበርካ ግዜ ለሚድካኒ ከይትኸውን፣ ስመይ ቀሊልካ ከይከውን፣ ዙፋነይ ቀሊልካ ከይከውን፣ ቢ ኬርፉል ይድብለና ኣሎ። እምበኣርሲ ከም ዝወደቅካ ዘክር እሞ ተነሳሕ። ነቲ ቀዳማይ ግብሪ እውን ግበሮ። እንተዘይኮነስ ክመጸካ፣ እንተዘይተነሳሕካ እውን ነቲ ቀዋሚ ቀንዴል ካብቲ ስፍርኡ ከዝብሎ የብለና ኣሎ። This is serious ኣሕዋተይ። This is serious. This is not a joke. ኣምላኽ ዓቢ እዩ። ኣምላኽ ክቡር እዩ። ኣምላኽ እቲ ሽዑ ከምዚ እዩ ድብሎ ነበርና፣ ሕጂ ድቐለለና ሰባት ኣብ ቤትኤል ቸርች ብፍላይ፣ let's be careful። በቃ ኣነ ንስኻትኩም ሎሚ ንጸሊ፣ ሎሚ ንጸሊ። ኣነ I was so surprised to get this። በቃ ለሚድና ከይንኸውን፣ ቀሊልና ከይኸውን ሽሙ። የስ፣ ለሚድና ከይንኸውን። ኣብ ጸሎት ተርከብኩ ደሓን፣ ኣብ ወርሽፕ ተርከብኩ፣ ንጸሎት ነቃልል ከይንህሉ። ጸሎት ነቃልል ከይንህሉ። በቃ ምስ ጸሎት ማለት is the number one thing ካብ ኣምላኽ ንደልዮ። የስ፣ ኮሚኒኬት ክገብር እዩ ምሳና ደልዩ። ኣምልኾኻ ክነድንቆ ንውዕል። ቃል ኣምላኽ ከዓ ንዓና እዩ። እዚ ነገር እዚ ግን ክጽቆረና ደሊ ኣሎ። በቃ ቀሊልና ከይከውን። ጸሎት ደሓን ከርክብ፣ ኣብ ክስታይ ከርክብ። 2 ሰዓት ኣብዚኣ ተመጸሉ ንኣምላኽ ኣኽሎ እዩ። በቃ ሽዑ ኣይእውደንን ኢልና ንኸደሉ ሰዓት ኣሎ። በቃ that's it። ናይ ሰንበት ክርስቲያን ኮይና ከይንተርፍ። ኖ፣ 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 ኖ። ኣምላኽ ከምኡ ይኮነን ደሊ ደሎ። 2 ሰዓት ገይረ በቃ፣ ኣብዚኣ ክስታይ ገይረ በቃ፣ ከይደ መስሓይ ተመስሐ ቡን ክሰቲ እየ። ኖ፣ ኖ፣ ኖ። ኣምላኽ ኣፍቂርና ንምጻእ። ናፊቕናዮ ክነዕልሎ ንምጻእ። ክነድንቆ ንምጻእ። ኣሕዋተይ፣ ኤቭሪቲንግ ግልጽ ኣቢሉ ተተርእየና ነይሩ። ብዙሕ፣ ብዙሕ፣ ብዙሕ ነገር እዩ ኤቭሪ ደይ ድግበረልና ደሎ። ብጣዕሚ ብዙሕ ነገር። ናይ ኣምላኽ ነገር ቀሊልና ከይህሉ። ኣሕዋተይ፣ ኣብዚ ቤት እዚ ቅብኣት ብዙሕ ይመጽእ ኣሎ። ግን ኣምላኽ ምስ ነኽብሮ ጥራይ እዩ እዚ መንፈስ ቅዱስ ኣባና ድወርድ። This is real። ናብታ ናይ ቀደም ፍቕሪ ንመለስ። ናብቲ የሱስ የሱስ ደብል ነበረ ግዜ ንመለስ። ናብቲ ምስክርነት ምስክርነት ደብለና ግዜ ንመለስ። ናብቲ ጸሎት ከየምልጠኒ፣ ቃል ኣምላክ ከየምልጠኒ፣ ወርሽፕ ከየምልጠኒ ንብለሉ ግዜ ንመለስ። በቃ ናይ የሱስ ነገር፣ ንየሱስ ኢለ ክሓድጎ እየ ድብለሉ ግዜ ናብኡ ንመለስ። በቃ ናብቲ ነበልባል ነበረ ሓዊ የሱስ የሱስ ድብለካ ነበረ። እታ ቀዳመይቲ ፍቕሪ ድሓደካ፣ ድሓደኪ፣ ኣነ ንስኻትኩምን ተመለሱ ብለና ኣሎ። It's time to come back። እዚ ናይ ዓለም ገልጠጠም ክልተ ስራሕ ሰለስተ ስራሕ ኣይውዳእን እዩ። የሱስ ይመጽእ ኣሎ። He's coming soon። ዓለም is messed up already. You can see that. It's messed up left and right, north and south, east and west. It's messed up. I can tell you this. ሓድሽ ነገር ክመጽእ ኣይትበሉ። በቃ ምስ ኣምላኽ ደሎ ጥራይ ሰላም ድረክብ፣ ምስ ኣምላኽ ደሎ ኢኻ ቀሲኑ ድነብር። እቲ ካልእ ምስ ገልጠምጠሙ ከምኡ እዩ ድኸይድ። የሱስ ክርስቶስ ድብለና ደሎ ንስማዕ። ሎሚ እቲ መንፈስ ነዛ ማሕበር ድብላ ደሎ እዝኒ ደሎ ይስማዕ። ቀዳመይቲ ፍቕርኻ ተመለስ። በቃ ንየሱስ ተገደሰሉ፣ ንዙፋኑ ተገደሰሉ። የስ፣ ንየሱስ ደበለ ነገር ተጠንቂቕና ክንሕዝ ይደሊ ኣሎ። ናይ የሱስ ደበለ ነገር፣ እንታይ ይብለና ማቴዎስ 24:12? ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕል እያ። በቃ እዚ ሓጢኣትን ገለመለን፣ እዚ ኩሉ ናይ ኣሜሪካ ነገር፣ እዚ ኩሉ ትሪእዎ ዘለኹም ገልጠምጠም፣ ኩሉ ምስ በጽሐ እንታይ ድኸውን? እቲ ክሳዕ መወዳእታ ዝዕገስ ግና ክድሕን እዩ። ኤርምያስ 2:2 እንታይ ኢሉ? "ኪድ እሞ ኣብ እዝና ንየሩሳሌም እግዚኣብሔር ከምዚ ይብል ኣሎ ኢልካ ጨድር። ፍቕሪ ንእስነትክን መርዓት ከለኺ ክንደይ ከም ዘፍቀርክንን ኣብ ጸምጸም በረኻ ኣብ ዘይረኣይ ሃገሩን ከም ዝሰዓብክንን እዝክረልኩ ኣሎ።" ባሕሪ ተሳጊርና እሞ ኣብዚ ኮሪዕና ከይንኸውን። ባሕሪ ተሳጊርና ኣሜሪካ መጺና፣ ገዛ ገዚእና፣ ማኪና ገዚእና ንየሱስ ኮሪዕና ኣሎ ከይንኸውን። የስ፣ ሃሌሉያ። ኣብ መሬት ድደቀስካሉ ግዜ ዘክር። ኣምላኽ ኣሎ ዶ ድበልካሉ፣ ኣብ ገረብ ከሎ ድበጽሓካ ግዜ ዘክር። ኣይትረስዕ፣ ኣይትረስዕ ይብለካ ኣሎ። ክንደይ ክንደይ ቤተ ክርስቲያናት ከይድካ ከምዚ ደይገበርኩ ትብል ውዕልካ። የሱስ እዚኣ ተገበርካ ኢልካ ኣብዚ ማኪና ምስ ሓትካ፣ ኣብ ምቾት ምስ ወሓጠካ፣ የሱስ ኣይትረስዕ ይብለካ ኣሎ። የስ፣ ክሳዕ እቲ መወዳእታ፣ እቲ ክሳዕ መወዳእታ ዝዕገስ ግና ክድሕን እዩ ኢልካ። ኣሕዋተይ፣ ሕጂ ዝተዳሓና ኩሉ ዘይደሓና ከይመስለና። ምስኡ ተስዒምና፣ ምስኡ ተጠቢቕና፣ ምስቲ ናይ ጉንዲ ወይኒ ተጠቢቕና ጥራይ እዩ። የስ። ኪድሞ ኣብ እዝና ንየሩሳሌም እንታይ ኢልዋ? እግዚኣብሔር ከምዚ ይብል ኣሎ ኢልካ ጨድር። ፍቕሪ ንእስነትክን መርዓት ከለኺ ክንደይ ከም ዘፍቀርክንን ኣብ ጸምጸም በረኻ ኣብ ዘይዝራእ ሃገር እውን ከም ዝሰዓብክኒ እዝክረልኪ ኣለኹ። በቃ ኣምላኽ የዘክረና እዩ ደሎ። ኣብ ኬንያ ከለና፣ ኣብ ኤርትራ ከለና፣ ኣብ ኢትዮጵያ ከለና፣ ኣበይ ከለና፣ ብሓንቲ ስረ፣ ብሓንቲ ካምሻ ክንመላለስ ከለና፣ የሱስ የሱስ ንብሎ ነበርና። ኣብዚ ካምሻታት ምስ በዝሓና፣ ምስ ሃብተምና፣ ምስ ማሞቕና፣ ሓንሳብ ኣኽለ የሱስ በቃ ስሙ በቃ በሰም የሱስ በቃ የሱስ ናይ 2 ሰከንድ ወይ ከዓ ብፍርቂ ጉልበትካ ትንብርከኻ። ማይ ጉድነስ፣ ማይ ጉድነስ። ሎሚ እግዚኣብሔር ንኣይ ንኣኻትኩምን ይሓግዝ፣ ንኣይ ንኣኻትኩምን ይሓግዝ። This is dangerous time ኣሕዋተይ። ሰብ ሰልፊሽ ዝኾነሉ፣ ስጋ ስጋ ድብለሉ ጥራይ በቃ እዚ ዘመን እዚ በቃ ሰልፊሽ ዝኾነሉ፣ ናይ ኣምላኽ ነገር ክኾን ከሎ ቀጨው ጨው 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 በቃ ነዛ ረቡዕ ክመጽእ ቀጨው ጨው ብሎ፣ ነዛ ሰንበት ክመጽእ ቀጨው ጨው ብሎ፣ ነዛ ብሰዓት ክመጽእ ጨው ጨው ብሎ። ኢሚግሬሽን ተትኸውን ግን ምስቲ ዋርድያ ትበኣስ፣ ሰዓት 5 ከድካ ተደኢተኻ ንብሎ በቃ። ቀዲምካዮ ትኸይድ። ገለ ኣፖይንትመንት ክህልወና ከሎ እንታይ ትኸይድ? ከምኡ ኾን። ኣምላኽ ከምኡ እዩ ድብል ዘሎ። In the name of Jesus ሎሚ ክንቆርጾ ኢና። ሎሚ ክንቆርጾ ኢና። ሎሚ ክንቆርጾ ኢና። ሎሚ ክንቆርጾ ኢና። ኣሕዋተ፣ ናይ ኣምላኽ ነገር ድቐለለና ሎሚ ኣብ ልብና ክሰፍር መንፈስ ቅዱስ ንሓቶ። ኣብ ልብና ክሰፍር። የስ፣ ኣብ ልብና ክሰፍር። ኣብ ልብና። ኣምላኽ ሲ ነጊረኩም እየ ኣቐዲሙ፣ ኣብ መንፈስ ቅዱስ ዝዛረቦ ነበረ ሰሚዕኩም ኢኹም። ካብ መንገድና ወፂና ክንከይድ ከለና የምፅኣና። ኣይኮነን ድዩ? ካብ መንገድና፣ ካብ ነገርና ክንወፅእ ከለና ከመይ ገይሩ እዩ ናብዚ ደምፅኣና? ኣሕዋተይ፣ there is ግዜ ይብለኩም ኣለኹም። እዚ ግዜ ይውዳእ እዩ ደሎ። እዚ ግዜ ይውዳእ ደሎ። በቃ ናይ ኣምላኽ ነገር ክነቋፅሮ ደልየ ኣሎ። ክነኽብሮ። ሃሌሉያ። ነቲ ናቱ ነገር፣ ነቲ ናቱ ክብሪ ክንህቦ ድግብኦ ክብሪ። ኣሕዋተይ፣ ኣምላኽ በዚኣ ከምዚኣ ተኣክል እዩ ነዛ ዓለም ተሸኪምዋ ደሎ። It's nothing። እዚ ሃበና፣ ኣብልዓና፣ ኣስትየና ንብሎ it's nothing for him. Nothing። ናቱ ቢግ ቲንግ ንኡ እንታይ እዩ? ዘለኣለማዊ ህይወት እዩ። ነዛ መንገዲ ክንውዳእ እዩ። ነዛ መንገዲ ክንውዳእ ተደይ ኮይኑ፣ እዚ ገልጠምጠም ክልተ ስራሕ፣ ክልተ ስራሕ፣ ክልተ ማኪና፣ ክልተ ገዛ ድበሃል is nothing። በቃ ዓለም ክትሓልፍ እያ። ፍትወቷን ከምኡ። እቲ ንፍቓድ ኣምላኽ ድገብር ጥራይ ግን ዘለኣለም ይነብር። በቃ ኣምላኽ ሲ በቃ ምስኡ ክንነብር ይደሊና። እዚ ገልጠምጠም ኣየታልለና፣ ኣየሽክዓና ኣሕዋተይ። እዚ ገልጠምጠም ቢዚ እየ፣ ክስታየ፣ are you busy for Jesus? ዋው! ኣነስ ከምዚኣ ኣይጠዓመትንን። ኣዩ እቲ ደብልዓካ ደስተየካ ክሕልወካ ድውዕል። ዲነው ደቅና ንሕናን መን ከም ድሕልወና ደሎ? ሰይጣን ቁሩብ ክፍተ ትበሃል ኣሎ። ከመይ ገይሩ ምጨልገመና ንፈልጥ ኢና። Do you understand this? ሰይጣን ቁሩብ ግዜ ተትረክብ ጨልጊሙና መሓደረ መውዓለ። ኣምላኽ ግን ካብዚ ኩሉ ውፅኡና ኣሎ። ካብዚ ኩሉ ደውፅእ ኣምላኽ ካበይን ካበይን ብጾም ጸሎትን ኣብዚ ድመጻኻ ኣብቲ ንኣምላኽ ኣይትረስዕን እብለካ ኣሎ። እቲ ካብ ጉድጓድ ደውፅኣካ፣ ደሳገረካ፣ ባሕሪ ደሳገረካ፣ ነቲ ጎቦ ደደየበካ፣ ኩሉ ነገር ድገበረልካ ኣምላኽ ኣብ ሎሚ በጺሕካ የሱስ መን እዩ ክትብል ኣይትውዓል። የሱስ the same የሱስ እዩ። Jesus Christ of the Nazareth። ሕጁም እብለኩም ኣሎ ኣሕዋተይ፣ ኣቦ ክነመስግኖ ኩሉ ግዜ ኣለኹ ክንብሎ እዩ ደልዩ። በቃ ኩሉ ሰብ ኣገልጋሊ እዩ። ኮምፒውተር ድኻ ሒዝካ፣ ማዕጾ ድኻ ከፊትካ፣ ሻሂ ድኻ ኣፍሊሕካ፣ ኣፖስትል ድኻ ኾንካ፣ መምህር ድኻ ኾንካ፣ you are the same። የስ፣ ንፉዕ ኣገልጋለይ፣ መወዳእታ ንፉዕ ኣገልጋለይ። እቲ ዝተባሃልካዮ ጌርካ እምበር ኣፖስትል ኔርካ፣ መምህር ኔርካ፣ ሻሂ ተፍልሕ ኔርካ ይብለካን እዩ። ኤቭሪ ኣገልግሎት ናይ ኣምላኽ ኣገልግሎት በቃ ድገብራ ነገር ኣብ መጽሓፍ እዩ። እዚ ገልጠምጠም ድበልካዮ ማኪና ገዚአ ኣይኮነን ድምዝገብ። እቶም መላእኽቲ ድምዝግብዎ ሓንቲ ነገር እያ። ከምዚ ገይሩ ማይ ኣስትዩ፣ ንድጸምኡ ክስታይ ገይሩ፣ ድሓዘኑ ኣጸናኒዑ። እዚታት እዩ። ዓለም ድብሎን ኣምላኽ ድብሎን ተፈላለየ። በቃ ናይ ኣምላኽ ድሌት እዚ ናይ ዓለም ንሪኦ ዘለና ኩሉ is trash። ናብ ትራሽ ከዓ ኣትዩ። እቲ ናይ ኣምላኽ ነገር ግን ንዘለኣለም ክጸሓፍ እዩ። ጽቡቕ ድገበርካዮ፣ ጽቡቕ ድሰራሕካዮ፣ ንኣምላኽ ድገበርካዮ፣ ንሰብ ድገበርካዮ ኩሉ ብኣምላኽ ሽም፣ ብፍቕሪ ሽም ኩሉ እንታይ ክኸውን እዩ? ጽሑፍ እዩ። በቃ ናብኡ ክነድህብ ንጸሊ እስከ። መንፈስ ቅዱስ ሓግዘና ንበሎ። በቃ ፍቕርኻ ደሪኹና ናብዚ ክንመጽእ ተገዲድና። በቃ ናይ ክልተ ኣምላኽ በቃ ኣነ ጴንጤ እየ እሞ 2 ሰዓት ኣብዚኣ ገይረ ከይድ 3 ሰዓት ደይኮነስ ፌክ ጴንጤ ክንከውን ንገዶ። በቃ ካብ ልብና በቃ ናይ ልቡ የልቡ ያመረረ ጴንጤ ክንከውን ኣለና። በቃ ያመረረ በቃ ተኔርናስ ንንበር እብለኩም ኣለኹ። እዛ ዓለም ትውዳእ ኣደላ። The world is ending። በቃ the world is ending. Jesus Christ is coming. He is coming back. Believe it or not. ኖርት ሳውት ኩሉ ረእይዎ። ወላ ሓንቲ ኣብ ኣምላኽ ደሎ ሰብ ጥራይ ዓሪፉን ቀሲኑ ዝነብር ደሎ እምበር ኩላ ብፍርሃት ተዋሒጣ እያ። በቃ the end of ends። በቃ እዞም ኩሎም ኮንፊደንት ዝበሃሉ ዝደዓበየ ዓዲ ንነብረሉ ዓድና ትሪኦም ኣለኹ። ሰብ ከመይ ይገብር ኣሎ? ኣምላኽ ተመለሱ ብለና ኣሎ። ግናኸ ነታ ቀዳመይቲ ፍቕሪ ሓዲግካያ እሞ እዚ ረኺበልካ ኣለኹ። በቃ ዋን ሞር ታይም እስኪ ንነሳሕ፣ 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 ንነሳሕ። እምበኣርሲ ካበይ ከም ዝወደቅካ ዘክር እሞ ተነሳሕ፣ እቲ ቀዳማይ ግብሪ እውን ግበሮ። እንተ ዘይኮነ ክመጸካ፣ እንተ ዘይተነሳሕካ እውን ነቲ ቀዋሚ ቀንዴል ካብቲ ስፍርኡ ከዝብሎ የብለና ኣሎ። ናይ የሱስ ትዕግስቲ ደይውዳእ እኳ ተኾነ ናብ መወዳእቱ እዩ ድኸይድ ዘሎ። He's tired of us ናይ ብሓቂ። የስ፣ ዓለም ደሎስ ዓለም እዩ። እዞም ኣብዚ ደለና ግን ወይ ጽቡቅ ጌርና ይሓዝናዮ፣ ጽቡቅ ክስታይ ገበርናዮ፣ ወይ ከምዚ ገበርና፣ ኣምላኽ ጥብቕ ድበለ። በቃ ንኣና ኮይና ንኔሽንን ንጀነሬሽንን ክንኮን ደልየና ኣሎ። In Jesus name፣ ንኔሽን ንጀነሬሽን ስለ ንኸውን ነመስግነካ ኣለና። እናሳሕ ኣለኹ ኣቦ፣ በቃ ኣነን ቸርቸይን ሒዘ፣ በቃ ኩልና እስከ ንጸሊ፣ ንጸሊ ሕጂ። ንናሳሕ ኣለና፣ ከምቲ ድግባእ ኣየኽበርናካን፣ ከምቲ ድግባእ ቦታ ኣይሓዘን፣ ቦታን ኣብ ልብና በቃ ኣይሓዘን፣ በቃ ከምኡ እዩ። በቃ እታ መጀመርያ ፍቕራ ኣነ ብጣዕሚ እየ ሰንቢደ። ዋው፣ ለካ ኣለኹ እንዳበልካስ፣ ኦ፣ ኣታ ጳውሎስ ሓቂ እዩ። ኣታ ደው ኢለ ኣለኹ ክትብልሲ፣ ወዲቅካ ኮይንካ ከይትኸውን ተጠንቀቕ። በቃ ኣነ ጴንጤ ኣለኹ፣ ኣነ እኮ በቃ ከማይ የለን ገለ እንዳበልካስ፣ ባዶ ኮይኑ ረኽበካ ኣምላኽ። እቲ ፍቕሪ ናቱ ደይብልካ በቃ። ንኣምላኽ ስለ ተፍቅሮ ኣይተኽብሮን። ንኣምላኽ ስለ ተፍቅሮ ክንደይ ነገር ትገብር። ምስ ኣፍቀርካዮ፣ ጽቡቕ ነገር ትገብር። ኣብ ጸሎት፣ ኣብ ዘይትሳተፎ ነገር የለን። በቃ ናይ ክትሕዝ፣ በቃ ማይ፣ ሆምለስ ተረኣኻ ገለ ትህብ። በቃ ፍቕሪ ኣምላኽ ደሪኹካ። በቃ ኣብዚ መጺኻ ቀልጢፍካ እንታይ ክሕግዝ፣ እንታይ ዶ ክውስድ፣ እንታይ ዶ ክስታይ ገብር፣ እንታይ ክሕግዝ ኣለኹ፣ ኣሕዋተይ የፍቅር። በቃ ናይ ኣምላኽ ነገር ኩሉ ክነኽብር፣ ክነፍቅር የድልየና ኣሎ። ዙፋኑ ክነኽብሮ፣ ንኡ ክነኽብሮ፣ ንፍጥረቱ ክነኽብሮ፣ ንህዝቡ ክነኽብሮ፣ the body of Christ ክነኽብሮ፣ ክንከባበር ኩሉ ደልየና ኣሎ። ኣሕዋተይ፣ this is the end of end. That's why መንፈስ ቅዱስ እዚ ደጸልየና ደሎ። We are so lucky. ዓለም ተወዲኣ ደላ። በቃ የሱስ ድጽበይዎ እዩ ደቀራርብ ደሎ። ከምዚ ኸማና ድጽበይዎ። በቃ ከምዚ ኸማና ድጽበይዎ፣ ነጺሆም ተቐዲሶም ድጽበይዎ ድሬ እምበር ዓለም ተወዲኣ ደላ። ሃሌሉያ። መንፈስ ቅዱስ ሓግዘና ንበል። መንፈስ ቅዱስ ናብ ምሉስ ምለስ፣ ናብ ንቡር ምለሰና። ናብታ መጀመርያ ፍቕሪ በቃ። የሱስ ክቕይመና ኣይንደልና። ናብታ መጀመርያ ፍቕሪ ሃልሃል ትብል በቃ። ጸሎት ከይሓልፈኒ፣ ኣምልኾ ከይሓልፈኒ፣ ቃል ኣምላኽ ከይሓልፈኒ። ናይ የሱስ ነገር እዚኣ ክገብር። የሱስ ክሕጎመስ ምእንቲ ነዚ ክንገብር። ካብ ፍቕሪ ተደሪኽና ኩሉ፣ ኩሉ ንግበሮ። ኩሉ ምስ ንገብሮ መንፈስ ቅዱስ ብኩሉ ነገር ክህበና እዩ። በቃ ጸጋና ከፍስስ እዩ። በቃ ናይ ኩሉ ጸጋ ክፈስስ እዩ ብሰማይን ብመሬትን። እዚ ግን ክንገብር ይደልየና ኣሎ። በቃ ኣቦ ይቕረ በለና ንብል ኣለና። ኣቦ ይቕረ በለና። ከምታ መጀመርያ ፍቕሪ ደፍቀርናካ፣ ፈርስት ላቭ፣ ከምኡ ይገበርናን። ሃልሃል ሕጂ ግን ይምለስ ኣሎ። ብመንፈስ ቅዱስ፣ ብመንፈስካ ሓገዝ ይምለስ ኣሎ። በቃ ሕጂ ግን ተመሊሳ ኣላ። ካብ ሕጂ ነገርካ ከገድሰና እዩ። ቀዳማይ ፕራዮሪቲ ናትካ እያ። በቃ ቀዳማይቲ እታ መጀመርያ ቦኽሪ ድኾነት ግዜና ንኣኻ፣ ሓይልና ንኣኻ፣ ኩላ ንኣኻ ኢና ንበሎ ኣለና። ኣቦ ሕጂ እውን ንስሓና ስለ ተቐበልካ፣ ምሕረትካ ስለ ደብዛሕካና ነመስግነካ ኣለና ኣቦ። ሕጂ እውን ንስሓና ስለ ተቐበልካ፣ ምሕረትካ ስለ ደብዛሕካና ተመስገን ኣቦ። ሕጂ ካብ ሕጂ ብሓድሽ ብኒው ዌይ ስለ ነፍቀረካ ተመስገን። ነገርካ ስለ ደኸብድከና ተመስገን። ዕቤትካ ስለ ድረኣየና ተመስገን። እስኻ ናይ ነገስታት ንጉስ ኮንካ፣ ሃሌሉያ፣ ካባና ኸኣ እቲ ንዓጥኖ ዕጣን፣ ጽቡቕ ዕጣን ክንዓጥነልካ እስኻ ኸኣ ስለ ትቕበሎ ተመስገን። እግዚኣብሔር ኣምላኽ ሕጂ መስዋእትና ስለ ትቕበል ዘለኻ ተመስገን። ኣምልኾናም ስለ ትቕበል ተመስገን። ኣቦ ይቕረ ስለ ድበልካና ተመስገን። ሃሌሉያ። ካብ ናይ ሓደር ሓልዮት፣ ካብ ድሓዘና ነገር ኩሉ እስኻ ስለ ተውጻና ተመስገን። ካብ ድሕጂ ቀዳማይ ንገብረካ እስኻ ኢኻ። ሃሌሉያ። ቀዳማይን ቀዳማይን እስኻ ኢኻ። ኣቦ ነመስግነካ ኣለና እስከ ንበሎ። ኣቦ ነመስግነካ ኣለና። ኣቦ ነመስግነካ ኣለና። ስለ ደዘከርካና ነመስግነካ፣ ነመስግኖ እስከ። ስለ ደዘከርካና ተመስገን። ከሲርና ስለ ደይንኸይድ ተመስገን። ኣሕዋተይ፣ የሱስ እዚ ኩሉ ድብለና ደሎ ከሲርና ከይንኸይድ ኣይፈልጠኩም ከይብለና እዩ በቃ። ኣብኡ ምስ ደይብና ኣብ ሰማይ ምስ ከድናስ ኣይፈልጠኩም። ጴንጤ ነርካ ዶ እንድዒ ኣይፈልጠካን ከይብለና። That's why ድነግረና ደሎ። ኣነ ዝምር ነይረ፣ ኣነ ሰብኽ ነይረ፣ ኣነ ይምህር ነይረ፣ ኣነ ፕሮፌሳይ ድገብር ነይረ፣ ኣይፈልጠካን ከይብለና እዩ በቃ። የሱስ ድብለና ኣሎ። I'm telling you the truth. በቃ ኣይፈልጠኩም እየ ከይብለና። ሪል ኮይና ክንከይድ፣ ሪል ኮይና ክንከይድ፣ ይቕረ እንዳበልና፣ ሪል ኮይና ኣኽቢርናዮ፣ ነገራቱ ኣኽቢር ኣምላኽ ክኸብደና፣ ናይ ኣምላኽ ነገር ክኸብደና፣ ቀሊሉና ደይኮነስ ክኸብደና። በቃ ኩሉ ነገር ሓድሽ፣ በቃ ለሚድናዮ ከይንኸውን ካብ ዓመት ንውሒ፣ በቃ ለሚድናዮ ክስታይ ጌርናዮ። ኖ፣ ኖ፣ ኣምላኽ ዓብዩ ኣይልመድን እዩ። ኩሉ ግዜ ሓድሽ እዩ፣ ግዜ ዓብዩ፣ ከምኡ ድበለ ሓደ እኳ የለን። በቃ እዚ ዓለም ትሪኦ ዘለኹ ኩሉ ትራሽ እዩ ቅድሚኡ። በቃ የሱስ ወርቂ፣ የሱስ ብሩር፣ የስ ኤቭሪቲንግ። በቃ እዚ ብዚ ደሎ ዶ ኣየሽክዓና፣ ኣየታልለና። ኣምላኽ እዚ ስለ ሰማዕካና ተመስገን። ኣብ ሰማይ ክንመጽእ ከለና፣ ሃሌሉያ፣ ስለ ትፈልጠና ተመስገን። ወደይ ናብዚ እተው ስለ ንበሃል ተመስገን። ኢግኖር ስለ ደይ ንግበር ተመስገን። ኣቦ ስለ ደጸለኻና ተመስገን። ናብ መጀመርያ ፍቕሪ፣ ናብታ ፈርስት ላቭ ስለ ድመረስካና ተመስገን። እግዚኣብሔር ኣምላኽ ኩሉ ክብሪ ስኻ ውሰድ። ኩሉ ኣምልኾ ስኻ ውሰድ። ብኣምልኾ ክነኽብረካ ኢና፣ ሃሌሉያ። ብቓልካ ክነኽብረካ ኢና እግዚኣብሔር ኣምላኽ። ኣብ ንኸዶን ኣብ ንወጾን ብናብራና ክነኽብረካ ኢና እግዚኣብሔር ኣምላኽ። ስለ ኩሉ ነመስግነካ ኣለና። In Jesus' name, amen. Let's praise God. ክነጣቕዓሉ ንኽእል ኢና። እልልልልልልልልልልልል። ነዚ ድፈትወና እግዚኣብሔር ኣምላኽ ፈትዩና እዩ። ኣብ ሜጋ ቸርች ዓበይቲ 100 ሰብ፣ 100,000 ደለዎ ሰብ ኣይኮነን ድኾን ደሎ። ኣብዞም ውሑዳት ሰባት፣ ኣብዞም ድኹማት ሰባት ከምዚ ክበጽሓና፣ I am telling you the truth። ብጣዕሚ ፈትዩና ኣሎ። ኣምላኽ ክነኽብሮ ኢና። ኣምላኽ ክንፈትዎ ኢና። ኣምላኽ ከኣ ኣብዚ ቅያ ክሰርሕ እዩ። ኣምላኽ ከኣ ተኣምራቱ ከርእየና እዩ። In Jesus' name, amen. ሃሌሉያ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። እታ ሓንቲ መዓልቲ ነታ ሓንቲ መዓልቲ ተዛንያ፣ እታ ሓንቲ ለይቲ ነታ ሓንቲ ለይቲ እንታይ ትገብራ? ፍልጠት ተሕልፈላ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። እግዚኣብሔር ንመዓልቲ ዝቓኒ፣ ፍልጠት ዘመሓላልፍ እግዚኣብሔር ኣምላኽ ይመስገን። በዚ መዓልቲ እዚ ድማ እግዚኣብሔር ሓድሽ ነገር ኣብ ህይወትና ከም ዝገብር እናኣመንና፣ እግዚኣብሔር ሓድሽ ነገር ምግባር ልማዱ ስለ ዝኾነ፣ ኢየሱስ ክርስቶስ ጎይታ እዩ። ብዙሓት ደገፍ ክኾኑና ኢሎም ኢልና ዝሓሰብናዮም፣ ከጸግዑና ኢልና ዝሓሰብናዮም፣ ክኾኑና እዮም ኢልና ዝሓሰብናዮም፣ ዝተመካሕናሎም ፈሪሶም እዮም። ምኽንያቱ ብገዛእ ርእሶም ህላውነት ስለ ዘይብሎም፣ ንባዕሎም ደገፍ ስለ ዝኾኑ። ኣብ ሰብ እንተ ደኣ ትድገፍ ኣሊኻ፣ ንሰብ ንባዕሉ እውን ደገፍ የድልዮ እዩ። ኢየሱስ ክርስቶስ ጎይታ እዩ። ብዙሓት ሰባት ብፍልጠቶም፣ ብጥበቦም፣ ብስጋዊ ሓረጎም ብዙሕ ነገር ይምክሑ እዮም። ኣነ ንስኻትኩም ግን ብመን ኢና ንምካሕ? ብእግዚኣብሔር። እቲ ዝምካሕ ብመን ይመካሕ ኢሉ? ብእግዚኣብሔር ደኣ ይመካሕ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ትማሊ ንምካሐሎም፣ እንንየተሎም፣ ይኾኑና መጸግዒና ኢሎም ኢልና ዝሓሰብናዮም ፈሪሶም። ሃሌሉያ። ኣምላኽ ግን ዘለኣለማዊ መጸግዒ ክኾነልና ከሎ ርኢና ኢና። ኢየሱስ ክርስቶስ ጎይታ እዩ። ግዜያዊ መዕቆቢ ዘይኮነ ዘለኣለማዊ መዕቆቢ፣ ዘለኣለማዊ መናገፊ፣ ዘለኣለማዊ ደገፍ ዝኸውን እግዚኣብሔር ኣምላኽ ይመስገን። ሃሌሉያ። ኦ ኢየሱስ፣ እግዚኣብሔር። ብዙሓት ይኾኑና ኢልና ዝተደገፍናዮም ሻምብቆ ክኾኑ ርኢናዮም ኢና። እግዚኣብሔር ግን ሻምብቆ ኣይኮነን፣ ንሱ ከውሒ እዩ። እግዚኣብሔር ይመስገን። ሃሌሉያ። ንሱ ናይ መጀመሪ እምነትና። ሃሌሉያ። ኣብ መንገዲ ክገድፈና ኢሉ ጀመረ ይብልናና እግዚኣብሔር። ከም ዘወደአና ኣብ ገዛእ ርእሱ ስለ ዝተኣማመን እዩ። ኣብ ነብሱ ስለ ዝተኣመነ እግዚኣብሔር ኣምላኽ ይመስገን። ሃሌሉያ። ዘጀመረና ክሳዕ መፈጸምታ ድማ ዘብጽሐና ኣምላኽ ይመስገን። ሃሌሉያ። ኢየሱስ። እግዚኣብሔር ይመስገን። ትምክሕትና ኣብ እግዚኣብሔር እስኪ ንግበር። ደገፍና እስከ እግዚኣብሔር ንግበር። እግዚኣብሔር ይመስገን። ሃሌሉያ። ካብ ገዛእ ርእስና ዝኾነ ወላ ሓንቲ ነገር የብልና። እንታይ ደኣ እግዚኣብሔር እዩ። እቲ ኣብ ህይወትና ሰናይ ነገር ጀመረ እውን እግዚኣብሔር። ኣብ ህይወትና ጽቡቕ ነገር ጀመረ እውን እግዚኣብሔር። ኢየሱስ፣ ኢየሱስ። እግዚኣብሔር፣ ሃሌሉያ፣ ስምካ ይባረኽ እግዚኣብሔር። ኢየሱስ፣ ኢየሱስ። ይኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ደጊም ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ይኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ሕጅስ ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ይኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ሕጅስ ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ሕጂ ግን ናባኻ ክምለስ፣ ክምለስ፣ ዝደኸመ ህይወተይ ክሕደስ፣ ዝደኸመ ህይወተይ ክሕደስ። ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ሕጂ ግን ናባኻ ክምለስ፣ ክምለስ፣ ዝደኸመ ህይወተይ ክሕደስ፣ ዝደኸመ ህይወተይ ክሕደስ። ጻዕሪ ናብ ካልኦት ዝጎይ ክበዝሕ እዩ፣ ድኻሞም ኣጸቢቑ ክውስኽ እዩ። ኣነ ግን ናባኻ ክጎይ ክቐርብ፣ ብመንፈስካ ውሽጠይ ክዓግብ፣ ብመንፈስካ ውሽጠይ ክዓግብ። ጻዕሪ ናብ ካልኦት ዝጎይጎይ ክበዝሕ እዩ፣ ድኻሞም ኣጸቢቑ ክውስኽ እዩ። ኣነ ግን ናባኻ ክጎይ ክቐርብ፣ ብመንፈስካ ውሽጠይ ክዓግብ፣ ብመንፈስካ ውሽጠይ ክዓግብ። ኣኽሊል ክብረይ ኢኻ እስኪ፣ ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይሊ ምርኩሰይ፣ ምርኩሰይ፣ ኣብ ጸበባ ፍጡን ረድኤተይ፣ ኣብ ጸበባ ፍጡን ረድኤተይ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ ጸጋኻ፣ ኣነስ ብዘይ ጸጋኻስ እንታይ ዶ ኣሎኒ እዩ? ኣነስ ብዘይ ጸጋኻስ እንታይ ዶ ኣሎኒ እዩ? ኣነስ ብዘይ መንፈስካስ፣ ኣነስ ብዘይ መንፈስካስ እንታይ ዶ ኣሎኒ እዩ? ኣነስ ብዘይ መንፈስካስ እንታይ ዶ ኣሎኒ እዩ። ስለዚ ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ዝናይ ዝብሎ ናተይ፣ ኢየሱስ ኢኻ ጽቡቕ ህይወተይ። ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንሱስ ኢኻ ደገፋ ህይወተይ። ኣነስ ብዘይ ብኣኻስ እንታይ ዶ ኣሎኒ እዩ? ኣነስ ብዘይ ብኣኻስ እንታይ ዶ ኣሎኒ እዩ? ኣነስ ብዘይ መንፈስካስ፣ ኣነስ ብዘይ መንፈስካስ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎ? ኣነስ ብዘይ ጸጋኻስ፣ ኣነስ ብዘይ ጸጋኻስ እንታይ ዶ ኣሎኒ እዩ? ኣነስ ብዘይ ጸጋኻ እንታይ ዶ፣ ኣነስ ብዘይ ደገፍካስ እንታይ ዶ ኣሎኒ እዩ? ኣነስ ብዘይ መንፈስካስ እንታይ ዶ ኣሎኒ እዩ? ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንሱስ ኢኻ ጽቡቕ ህይወት። ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ኢየሱስ ኢኻ ጽቡቕ ህይወተይ። ሃሌሉያ። ኢየሱስ ንስኻ ኢኻ ሰናይ ዝብሎ ናተይ፣ ንስኻ ኢኻ ጽቡቕ ዝብሎ ናተይ፣ ንስኻ ኢኻ ደገፋ ህይወተይ፣ ንስኻ ሰናይ ዝብሎ ናተይ፣ ንስኻ ኢኻ ኢየሱስ። ኮነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ደጊም ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ይኾነኒ፣ ይኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ደጊም ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ይኾነኒ ኢለ፣ ይኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ደጊም ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ስለዚ ኣነ ብዘይ ብኣኻ እንታይ ዶ ኣለኒ እዩ? ኣነ ብዘይ ብኣኻ እንታይ ዶ ኣለኒ እዩ? ኣነ ብዘይ ብኣኻ እንታይ ዶ ኣለኒ እዩ? ኣነ ብዘይ ብኣኻ እንታይ ዶ ኣለኒ? ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወት። እስኪ ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንስኻ ኢኻ ጽቡቕ ህይወት። ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋይ። ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወተይ። ሃሌሉያ። ኢየሱስ እቲ ጸግዒ ዝኾነና እግዚኣብሔር። ሃሌሉያ። እቲ ደገፍ ዝኾነና ኣምላኽ። ሃሌሉያ። ኢየሱስ። ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ሕጂ ግን ናባኻ ክምለስ፣ ክምለስ፣ ዝደኸመ ህይወተይ ክሕደስ፣ ዝደኸመ ህይወተይ ንዓኻ ፈልፋሊ፣ ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ሕጂ ግን ናባኻ ክምለስ፣ ክምለስ፣ ዝደኸመ ህይወተይ ክሕደስ፣ ዝደኸመ ህይወተይ ንዓኻ ፈልፋሊ ማይ፣ ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ሕጂ ግን ናባኻ ክምለስ፣ ክምለስ፣ ዝደኸመ ህይወተይ ክሕደስ፣ ዝደኸመ ህይወተይ። ጻዕሪ ናብ ካልኦት ዝጎዩ፣ ጻዕሪ ናብ ካልኦት ዝጎዩ ክበዝሕ እዩ፣ ድኻሞም ኣጸቢቑ ክውስኽ እዩ። ኣነ ግን ናባኻ፣ ኣነ ግን ናባኻ ክጎይ ክቐርብ፣ ብመንፈስካ ውሽጠይ ክዓግብ፣ ብመንፈስካ ውሽጠይ ክዓግብ። ጻዕሪ ናብ ካልኦት ዝጎዩ፣ ጻዕሪ ናብ ካልኦት ዝጎዩ ክበዝሕ እዩ፣ ድኻሞም ኣጸቢቑ ክውስኽ እዩ። ኣነ ግን ናባኻ ክጎይ ክቐርብ፣ ብመንፈስካ ውሽጠይ ክዓግብ፣ ብመንፈስካ ውሽጠይ ክዓግብ። ኣኽሊል ክብረይ ኢኻ፣ ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ምርኩሰይ፣ ኣብ ጸበባ ፍጡን ረድኤተይ፣ ኣብ ጸበባ ፍጡን ረድኤተይ። ኣኽሊል ክብረይ፣ ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ምርኩሰይ፣ ኣብ ጸበባ ፍጡን ረድኤተይ፣ ኣብ ጸበባ ፍጡን ረድኤተይ። እስኪ ኣኽሊል ክብረይ ኢኻ ብሓንሳብ። ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ምርኩሰይ፣ ኣብ ጸበባ ፍጡን ረድኤተይ፣ ኣብ ጸበባ ፍጡን ረድኤተይ። ሓይሊ ኣኽሊል ክብረይ፣ ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ምርኩሰይ። ኣብ ጸበባ ፍጡን ረድኤተይ፣ ኣብ ጸበባ ፍጡን ረድኤተይ። እስከ ኣኽሊል ክብረይ ኢኻ ብሓንሳእ፣ ኣኽሊል ክብረይ ኢኻ ዘውዲ ስልማተይ። ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ምርኩሰይ። ኣብ ጸበባ ፍጡን ረድኤተይ፣ ጸበባ ፍጡን ረድኤተይ። ስለዚ ኣነ ብዘይ ብኣኻ፣ ኣነ ብዘይ ብኣኻ እንታይ ዶ ኣለኒ እዩ? ኣነ ብዘይ ብኣኻ እንታይ ዶ ኣሎኒ? ኣነ ብዘይ ብኣኻ፣ ኣነ ብዘይ ብኣኻ እንታይ ዶ ኣሎኒ እዩ? ኣነ ብዘይ ብኣኻ እንታይ ዶ ኣሎኒ? ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንስኻ ኢኻ ደገፋ ህይወት። እስከ ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ጽቡቕ ህይወት። እስከ ንስኻ ኢኻ ብሓንሳብ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንስኻ ኢኻ ደገፋይ። እስከ ንስኻ ኢኻ ብሓንሳብ እስከ። ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወት። ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንስኻ ኢኻ ደገፋ ህይወተይ። ንስኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋይ። ንስኻ ኢኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ ንስኻ ኢኻ ደገፋ ህይወተይ። ሃሌሉያ። ኢየሱስ፣ ሃሌሉያ። ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወተይ። ንስኻ ኢኻ እስከ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወት። እስከ ንስኻ ብሓንሳብ፣ ንስኻ ኢኻ ኩሉ ጽቡቐይ፣ የሱስ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወተይ። ንስኻ፣ ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋ ህይወተይ። ኦ ኢየሱስ። ሃሌሉያ። እስከ ከምዚ ክንብላ እግዚኣብሔር ይመስገን። ሃሌሉያ። ኢየሱስ ረዲእካኒ፣ ደጊፍካኒ፣ ብዘይ ንስኻ ዝተጸጋዕክዎ መን ነይሩኒ? ርእየካኒ ክተስግረኒ፣ ግረኒ፣ ኣብ ዝኸብደኒ ከተዕርፈኒ። የስተንትኖ ኣለኹ ዓሚቕ ፍቕርኻ ውሽጠይ ነተኺሉ። የንብረኒ ኣሎ ጸጋ ክሊ። የሱስ፣ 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 ረዲካኒ፣ ደጊፍካኒ፣ ዘይንስኻስ ተጸጋዕክዎ መን ነይሩኒ? ሪኤካኒ ክተስክረኒ፣ ክትሕንግረኒ፣ ካብ ዝኸብደኒ ከተዕርፈኒ። የስተንትን ኣለኹ፣ የስተንትን ኣለኹ፣ ዓሚቕ ፍቕርኻ ኩሉ ግዜ እምነት ተኺሉ የንብረኒ ኣሎ ጸጋ ከሊሉ። እስኪ የሱስ፣ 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 ረድኒ፣ ይፍካኒ፣ ዘይንስኻስ ተጸጋዕክዎ ነይሩኒ። ሪኤካኒ ክተስክረኒ፣ ክትሕንግረኒ፣ ካብ ዝኸብደኒ ከተዕርፈኒ። የስተንትኖ፣ የስተንትኖ ኣለኹ ዓሚቕ ፍቕርኻ ኩሉ ግዜ ውሽጠይ እምነት ተኺሉ የንብረኒ ኣሎ ጸጋኸ። ስለዚ የሱስ፣ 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 ረዲካኒ፣ ደጊፍካኒ፣ ዘይንስኻ፣ ዘይንስኻስ ተጸጋዕክዎ መን ነይሩኒ? ሪኤካኒ ክተስክረኒ፣ ክትቅረኒ፣ ካብ ዝኸብደኒ ከተዕርፈኒ። የስተንትኖ ኣለኹ ወስከታ፣ የስተንትኖ ኣለኹ ዓሚቕ ፍቕርኻ ኩሉ ግዜ ውሽጠይ እምነት ተኺሉ የንብረኒ ኣሎ ጸጋኸ። እንደገና የሱስ፣ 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 ረዲካኒ፣ ደጊፍካኒ፣ ብዘይንስኻስ ተጸጋዕክዎ መን ነይሩኒ? ሪኤካኒ ክተስክረኒ፣ ክትሕንግረኒ፣ ካብ ዝኸብደኒ ከተዕርፈኒ። የስተንትኖ ኣለኹ ዓሚቕ ፍቕርኻ ኩሉ ግዜ ውሽጠይ እምነት ተኺሉ የንብረኒ ኣሎ ጸጋኸ። ኣምላኸይ፣ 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 ሰናይ እሙን ኢኻ፣ መን እዩ ዝመስለካ? ኣነ እውን በዚ ተረዲኤ እምነተይ ኩሉ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ኣምላኸይ፣ እስከ ብሓንሳብ። ኣምላኸይ፣ ሰናይ ጥዑሙን ኢኻ፣ መን እዩ ዝመስለካ? ኣነ እውን ተረዲኤ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ጸጋኻ ደጊፉኒ፣ ኣብ ምድረ በዳ ረዲእካኒ፣ ኣምላኻዊ ሓይልኻ ወሪኤዮ ኣስተማቒረዮ፣ ኣዝየ ድማ ኣድኒቐ። ኣባታዊ ፍቕርኻ፣ ኣባታዊ ፍቕርኻ ኣብ ትሕቲ ክንፉ ንነብሰይ ሓቒፉ፣ ዘይውሰድ ሰላም፣ ዘይውዳእ ደስታ መሊኡኒ ባህታ። ኣምላኸይ፣ ሰናይን ጥዑሙን ኢኻ፣ መን ይመስለካ? ኣነ እውን ነዚ ተረዲኤ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ኣምላኸይ፣ ኣምላኸይ፣ ናይን ጥዑሙን ኢኻ፣ መን እዩ ዝመስለካ? ኣነ እውን ነዚ ተረዲኤ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ወዲቐ ክብል፣ ወዲቐ ክብል ጸጋኻ ደጊፉኒ ኣብ ምድረ በዳ ረዲእካኒ። ኣምላኻዊ ሓይልኻ ወሪአዮ ኣስተማቒረዮ ኣዝየ ድማ ኣድኒቐዮ። ኣባታዊ ፍቕርኻ፣ ኣባታዊ ፍቕርኻ ኣብ ትሕቲ ክንፉ ንነፍሰይ ሓቒፉ ዘይውሰድ ሰላም ዘይውዳእ ደስታ መሊኡኒ ባህታ። ኣምላኸይ፣ ኣምላኸይ ሰናይ ጥዑምን ኢኻ መን ዝመስለካ። ኣነ እውን ነዚ ተረዲኤ እምነተይ ኩሉ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ። እስኪ ኣምላኸይ፣ ኣምላኸይ ሰናይን ጥዑምን ኢኻ መን ዝመስለካ። ኣነ እውን ነዚ ተረዲኤ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ኣምላኸይ ሰናይን ጥዑምን ኢኻ መን እዩ ዝመስለካ። ኣነ እውን ነዚ ተረዲኤ እምነተይ ኩሉ ናባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ወዲቐ ክብል ጸጋኻ ደጊፉኒ ኣብ ምድረ በዳ ረዲእካኒ። ኣምላኻዊ ሓይልኻ ወሪአዮ ኣስተማቒረዮ ኣዝየ ድማ ኣድኒቐዮ። ኣባታዊ፣ ኣባታዊ ፍቕርኻ ኣብ ትሕቲ ክንፉ ንነፍሰይ ሓቒፉ ዘይውሰድ ሰላም ዘይውዳእ መሊኡኒ ባህታ። ወዲቐ ክብል ጸጋኻ ደጊፉኒ ኣብ ምድረ በዳ ረዲእካኒ። ኣምላኻዊ ሓይልኻ ወሪአዮ ኣስተማቒረዮ ኣዝየ ድማ ኣድኒቐዮ። ኣባታዊ ፍቕርኻ ኣብ ትሕቲ ክንፉ ንነብሰይ ሓቒፉ ዘይውሰድ ሰላም ዘይውዳእ ደስታ መሊኡኒ ባህታ። ኣምላኸይ ሰናይ ጥዑምን ኢኻ መን እዩ። ኣነ እውን ነዚ ተረዲኤ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። የሱስ፣ የሱስ፣ ረዲእካኒ፣ ደጊፍካኒ፣ ብዘይ ንስኻስ ተጸጋዕክዎ መን ነይሩኒ፣ ርእየካኒ ክተዝክረኒ ክትሕንግረኒ፣ ካብ ዝኸብደኒ ከተዕርፈኒ፣ የስተንትኖ ኣለኹ ዓሚቕ ፍቕርኻ ኩል ግዜ ውሽጠይ እምነት ተኺሉ የንብረኒ ኣሎ ጸጋ ከቢቡ። ኣምላኸ ሰናይ ጥዑምን ኢኻ፣ መን እዩ ዝመስለካ? ኣነ እውን ነዚ ተረዲኤ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ሃሌሉያ ኢየሱስ፣ ኢየሱስ ኣምላኸይ፣ ሰናይን ጥዑሙን ኢኻ፣ መን ዝመስለካ? ኣነ እውን ነዚ ተረዲአ፣ እምነተይ ኩሉ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ወዲቐ ክብል ጸጋኻ ደጊፉኒ፣ ኣብ ምድረ በዳ ረዲእካኒ፣ ኣምላኻዊ ሓይልኻ ወሪኤዮ ተማቒረዮ፣ ኣድኒቐዮ፣ ኣባታዊ ፍቕርኻ ኣብ ትሕቲ ክንፉ ንነፍሰይ ሓቒፉ፣ ዘይውርሰስ ሰላም፣ ዘይውዳእ ደስታ መሊኡኒ ባህታ። ኢየሱስ፣ ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እቲ ዝረደና ኣምላኽ ስሙ ይባረኽ። ገና እውን ክረደና ዝኾነ ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ቅድሚ ኩሉ ልብና ዝናፍቖ መን እዩ? ኢየሱስ እዩ። ሃሌሉያ። ቅድሚ ኩሉ ልብና ዝደልዮ መን እዩ? ኢየሱስ እዩ። እግዚኣብሔር ይመስገን። ሃሌሉያ። ልብና ዝቐድሞ፣ ልብና ዝደልዮ፣ ውሽጥና ዝደልዮ፣ መንፈስና ዝደልዮ። ሃሌሉያ። ልብና ዝናፍቆ፣ ውሽጥና ዝናፍቆስ እቲ ናይ ልብና ዝርዳእ ኢየሱስ እዩ። እቲ ናይ ውሽጥና ዝርዳእ ኢየሱስ እዩ። ሃሌሉያ። ሃሌሉያ። ነፍስና ትሕጎስን ነፍስና ትዓርፍን ሰላም ዝስምዓ ንሱ ምስ ዝህሉ ጥራይ። ንሱ ምሳና ምስ ዝህሉ ጥራይ። እግዚኣብሔር ይመስገን። ሃሌሉያ። ነገራት ኩሉ ኣብዛ ምድሪ ዘሎ ምስ ዝመልእ፣ ኢየሱስ ምስ ዘይብሉ ግን ትርጉም የብሉን። ሃሌሉያ። ኩሉ መሊእልካ ልብኻ እንተዘይዓሪፉ እንታይ ትርጉም ኣለዎ? ሰብ ዘሎ ዓለም ረቢሑ ነፍሱ እንተጥፈአሲ እንታይ ረብሓ ኣለዎ ኢሉ። ኢየሱስ ምስ ዝረክብ ግን ኩሉ ኣለዎ። ሃሌሉያ፣ ሃሌሉያ። ኢየሱስ ግን ኩሉ ኣለዎ። እግዚኣብሔር ኣምላኽ ይመስገን። ሃሌሉያ። ንሱ እቲ ዋና ምስ ዝሕዝ፣ እቲ ቀንዲ ምስ ዝሕዝ፣ እግዚኣብሔር ይመስገን። ሃሌሉያ። እቲ ቀንዲ፣ ካልእ ኩሉ ብድሕሪ እዩ። ነገር ግን እቲ ቀንዲ ከይሓዝካ ዝግበር ዘበለ ኩሉ ነገር ግን ከንቱ እዩ። እቲ ቀንዲ ኣብ ህይወትና ምስ እነቐድሞ ጥራይ ኩሉ ነገር ዝከናወን። ሃሌሉያ። ስለዚ ቅድሚ ኩሉ እንዳበልና ንኣምላኽ ክነምልኾና እግዚኣብሔር ይመስገን። ሃሌሉያ። ደጊምና ንእግዚኣብሔር ነቲ ብህይወትና ሰናይ ነገር ጀመረ እግዚኣብሔር ክሳዕ መፈጸምታ ድማ ዝሕልዎ ኣምላኽ ኣቦ ጎይታና የሱስ ክርስቶስ። ሃሌሉያ። ኢየሱስ። እግዚኣብሔር ስምካ ይባረክ። ሃሌሉያ። ኢየሱስ። ኦ ኢየሱስ፣ ስምካ ይባረክ። ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ወጊዱ ድምፅኻ ድምፅኻ ክሰምዖ ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ወሪዱ እግርኻ ክስዕሞ። እስኪ ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ኮፍ ኢሉ ድምፅኻ ክሰምዖ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ወዲቑ እግርኻ ክስዕሞ። እስኪ ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ወዲቑ ድምፅኻ ክሰምዖ። እስኪ ቅድሚ ኩሉ፣ ቅድሚ ኩሉ፣ ቅድሚ ኩሉ ልበይ ዝናፍቖ ኣብ እግርኻ ወዲቑ ድምፅኻ ክሰምዖ። ከም ምሳኻ ገይሩ፣ ከም ምሳኻ ገይሩ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ ካልእ ኣይርከብን። ከም ምሳኻ፣ ከም ምሳኻ ገይሩ ዘሐጉሳ ካልእ ኣይርከብን ካልእ። እስኪ ከም ምሳኻ፣ ከም ምሳኻ ገይሩ ዘሐጉሳ ካልእ ኣይርከብን። እስኪ ከም ምሳኻ ወይ ከም ምሳኻ ገይሩ ዘሐጉሳ ካልእ ኣይርከብን። ከም ምሳኻ፣ ከም ምሳኻ ገይሩ ዘሐጉሳ ካልእ ኣይርከብን ካልእ ቦታ። ምሳኻ፣ ከም ምሳኻ ገይሩ ዘሐጉሳ ካልእ ኣይርከብን። ስለዚ ነፍሰይ፣ ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ ሓይሊ ዝስምዓ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትውዕል፣ ምሳኻ ክትውዕል ከላ፣ ምሳኻ ክትውዕል፣ ምሳኻ ክትሓድር፣ ምሳኻ ክትሓድር ከላ፣ ምሳኻ ክትሓድር ከላ። ሃሌሉያ፣ ኢየሱስ፣ ኢየሱስ፣ ምሳኻ ክትውዕል ከላ ነፍሰይ፣ ምሳኻ ክትሓድር ከላ፣ ምሳኻ ክትነብር ከላ፣ እሱ እዩ ዝጥዕማ ኢየሱስ። ሃሌሉያ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችዋኻ፣ ክንደይ ከመኖ ደጋገም ከሎ፣ ነገራት ኩሉ ኣብዛ ዓለም ዘሎ ክንደይ ከሰልችዋኻ፣ ክንደይ ከመኖ ደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይመኖ፣ ፍጹም ዘይመኖ፣ ፍጹም ዘይመኖ፣ ናወዓለ ምቅር ናሓደረ ፍቶ፣ ናወዓለ ምቅር ናባዓለ ነገራት ኩሉ፣ ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችዋኻ፣ ክንደይ ከመኖ ክደጋገም ከሎ፣ ነገራት ኩሉ ኣብዛ ዓለም ዘሎ ክንደይ ከሰልችዋኻ፣ ክንደይ ከመኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር ናሓደረ ፍቶ፣ ናወዓለ ምቅር ናወዓለ ፍቶ፣ ናወዓለ ምቅር ናሓደረ ፍቶ፣ ናወዓለ፣ ናወዓለ ምቅር ናሓደረ፣ ናወዓለ እስከ፣ ናወዓለ ምቅር ንሓደረ ፍቶ፣ ናወዓለ ምቅር፣ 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 ናወዓለ ምቶ። ኣቤት ናትካ እናወዓለ እናሓደረ ክኸይድ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። ናወዓለ ምቅር ንሓደረ ፍቶ፣ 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 ናወዓለ ምቅር ንሓደረ ፍቶ። ሃሌሉያ። ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ ኩለንትናይ። እስኪ ምሳኻ ምውዓል፣ ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። እስኪ ምሳኻ ምውዓል፣ ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። እስከ ምሳኻ ምውዓል፣ ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። እስከ እንደገና ምሳኻ ምውዓል፣ ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። እስከ ምሳኻ ምውዓል፣ ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። እስኪ ወኒንካዮ፣ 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 ማሪካዮ፣ ማሪካዮ፣ ወሲድካዮ፣ ወሲድካዮ፣ ማሪካዮ፣ ማሪካዮ፣ ወሲድካዮ፣ ወሲድካዮ። ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። ምሳኻ ምውዓል፣ ምሳኻ ምውዓል፣ ምሳኻ ምሕዳር፣ ምሳኻ ምንባር ኮይኑሎ ናብራይ ወኒንካዮ። እስኪ ምሳኻ፣ ምሳኻ ምውዓል፣ ምሳኻ ምንባር፣ ምሳኻ ምንባር ኮይኑሎ ናብራይ ወኒንካዮ። ኩለንትናይ ወኒንካዮ፣ ወኒንካዮ፣ ማሪካዮ፣ ማሪካዮ፣ ወሲድካዮ፣ ወሲድካዮ። ስለዚ ዝጠዓመካን ንዝጠዓመካ ንዝጥል ፍቕሪ ኣሎካ። ዝጠዓመካ፣ ንዝጠዓመካ፣ ዘብዘብ ዘብል ፍቕሪ። እስኪ ንዝጠዓመካ ብሓንሳእ። ንዝጠዓመካ፣ ንዝጠዓመካ፣ ዘብዘብ ዘብል ፍቕሪ ኣሎካ። ዘብዘብ፣ ዘብዘብ ዘብል ፍቕሪ ኣሎካ። ኣብየት የሱሰይ፣ ንዝጠዓመካ፣ ዘብዘብ ዘብል ፍቕሪ ኣሎካ። ኣብየት ኣቤት የሱስ። ንዝጠዓመካ ዘብዘብዘብ። ፍቕሪ ኣሎካ። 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 ኣቤት የሱስ። ንዝጠዓመካ። ኦ ኢየሱስ፣ ሃሌሉያ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችወኻ፣ ክንደይ ከምኖ ክደጋገም ከሎ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችወኻ፣ ክንደይ ከምኖ ክደጋገም ከሎ። ኣቤት ናትካ እናወዓለ እናሓደረ ኣኻኻይ ክኸይድ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። ናወዓለ ምቅር ናሓደረ ፍቶ፣ ናወዓለ ምቅር ናሓደረ ፍቶ፣ ናወዓለ ምቅር ናሓደረ ፍቶ፣ ናወዓለ ምቅር ናሓደረ ፍቶ። ስም ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችወኻ፣ ክንደይ ከምኖ ክደጋገም ከሎ። ነገራት ኩሉ ኣብዛ ዓለም ዘሎ ክንደይ ከሰልችወኻ፣ ክንደይ ከምኖ ደጋገም ከሎ። ኣቤት ናትካ፣ ኣቤት ናትካ እናወዓለ፣ እናወዓለ እናሓደረ ክኸይድ ከሎ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። ናወዓለ ምቅር ናሓደረ ፍቶ፣ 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 ናወዓለ ምቅር ናሓደረ ፍቶ። ሃሌሉያ። ብኣእላፋት መላእኽቲ ዝተኸበብካ፣ ብሞገስ ብኽብሪ ዝተኸለልካ፣ ፍጥረት ዘበለ ኩሉ ዝንብርከኸልካ፣ ጎይታ የሱስ ንስኻ። ብኣእላፋት፣ ብኣእላፋት መላእኽቲ ዝተኸበብካ፣ ብሞገስ ብኽብሪ ዝተኸለልካ፣ ፍጥረት ዘበለ ኩሉ ዝንብርከኸልካ፣ ጎይታ የሱስ ንስኻ ፍሉይ። ብኣእላፋት፣ ብኣእላፋት መላእኽቲ ዝተኸበብካ፣ ብሞገስ ብኽብሪ ዝተኸለልካ፣ ፍጥረት ዘበለ ኩሉ ዝንብርከኸልካ፣ ጎይታ የሱስ ንስኻ ፍሉይ ኢኻ። ኦ፣ ንስኻ ፍሉይ ኢኻ፣ ንስኻ ግሩም ኢኻ። ኧረ መን እዩ፣ መን እዩ፣ መን እዩ ዝመስለካ? ፍጹም መን እዩ፣ መን እዩ፣ መን እዩ ዝወዳደረካ? ፍጹም፣ ፍጹም፣ ፍጹም የለን ዝመስለካ። ፍጹም፣ ፍጹም፣ ፍጹም የለን ዝወዳደረካ። ንስኻ ግኑን፣ ግኑን፣ ንስኻ ግኑን፣ ንስኻ ስልጡን፣ ንስኻ ስልጡን፣ ስልጡን፣ ንስኻ ስልጡን፣ ንስኻ ዓቢ፣ ንስኻ ዓቢ፣ ዓቢ፣ ንስኻ ዓቢ፣ ዓቢ። ኢየሱስ ካብ ኩሉ ትዓቢ፣ ኢየሱስ ካብ ኩሉ ትዓቢ፣ ኢየሱስ ካብ ኩሉ ትዓቢ፣ ኢየሱስ ካብ ኩሉ ትዓቢ። ዘምር፣ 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 ዘምር ንጉስ ጎይታ ክብሪ። ዘምር፣ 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 ዘምር ንጉስ ጎይታ ክብሪ። በል ዓልል፣ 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 ዓልል ንንጉስ ጎይታ ክብሪ። በል ዓልል፣ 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 ዓልል ንንጉስ ጎይታ ክብሪ። በል ጨድር፣ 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 ጨድር ንንጉስ ጎይታ ክብሪ። በል ጨድር፣ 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 ጨድር ንንጉስ ጎይታ ክብሪ። በል ዝለል፣ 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 ዝለል ንንጉስ ጎይታ ክብሪ። በል ዝለል፣ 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 ዝለል ንንጉስ ጎይታ ክብሪ። በል ዘምር፣ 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 ዘምር ንንጉስ ጎይታ ክብሪ። በል ዘምር፣ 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 ዘምር ንንጉስ ጎይታ ክብሪ። በል ዓልል፣ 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 ዓልል ንንጉስ ጎይታ ክብሪ። በል ዓልል፣ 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 ዓልል ንንጉስ ጎይታ ክብሪ። በል ጨድር፣ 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 ጨድር ንንጉስ ጎይታ ክብሪ። በል ጨድር፣ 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 ጨድር ንንጉስ ጎይታ ክብሪ። በል ዓልል፣ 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 ዓልል ንንጉስ ጎይታ ክብሪ። በል ዓልል፣ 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 ዓልል ንንጉስ ጎይታ ክብሪ። በል ዝለል፣ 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 ዝለል ንንጉስ ጎይታ ክብሪ። በል ዝለል፣ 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 ዝለል ንንጉስ ጎይታ ክብሪ። ንንጉሰይ ንየሱሰይ ካብ ዲነ ሞት ዘድሓና ንነፍሰይ በኹሪ በሎ እቐለሎ ገና ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክዘለሉ፣ ካብዚ ንላዕሊ ክዘለሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክዘለሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ። ንንጉሰይ ንየሱሰይ ካብ ዲነ ሞት ዘድሓና ንነፍሰይ ኩድደሉ ክዘለሉ ገና ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኾነሉ፣ ካብዚ ንላዕሊ ክኹድደሉ፣ ካብዚ ንላዕሊ ክኾነሉ፣ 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 ካብዚ ንላዕሊ ክኾነሉ። ይኾነሉ፣ ካብዚ ንላዕሊ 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 ይኾነሉ። ንንጉሰይ ንየሱሰይ ካብ ዲነ ሞት ዘድሓና ንነፍሰይ ከኹርደሉ ክዘለሉ ገና ካብዚ ንላዕሊ ክኾነሉ፣ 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 ካብዚ ንላዕሊ ክጭደሉ፣ ካብዚ ንላዕሊ ክኾነሉ። ሃሌሉያ። እስኪ ከምዚ ክንብልና እግዚኣብሔር ይመስገን። ከምዚ ክንብልና ምስጋና ክወስድ፣ ኣምልኾ ክወስድ፣ በይኑ ብቑዕ እዩ ንጉሰይ። የሱስ፣ የሱስ፣ የሱስ። ናርዶሰይ የፍስሶም፣ ኣብ ልዕለይ የንግሶ፣ እዚ እኳ ክንእሶ ንጉሰይ። የሱስ፣ የሱስ፣ የሱስ። ኢየሱሰይ ንዓይ ንጉስ። ኢየሱሰይ ንዓይ ሓበነይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ኣምላኸይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ሓበነይ። ኢየሱሰይ ንዓይ ሓጎሰይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ሓጎሰይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ሓጎሰይ። ኢየሱሰይ ንዓይ ንጉሰይ። ኢየሱሰይ ምስጋና ክወስድ፣ ኣምልኾ ክወስድ፣ በይኑ ብቑዕ እዩ ንጉሰይ። የሱስ፣ የሱስ፣ የሱስ። ናርዶይ የፍስሶም፣ ኣብ ልዕለይ የንግሶ፣ እዚ እኳ ክንእሶ ንጉሰይ። የሱስ፣ የሱስ፣ የሱስ። ኢየሱሰይ ኢየሱሰይ ንዓይ ሓጎሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ሓበነይ። ኢየሱሰይ ሓበን ኩርዓተይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ንዓይ ንጉሰይ። ንጉሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ሓበን ኩርዓተይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ሓበነይ። ኢየሱሰይ ሓበን ኩርዓተይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ መድሕነይ። ኢየሱሰይ ንዓይ እውን ጎይታይ። ኢየሱሰይ ንዓይ እውን ኣምላኽ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ሓበን ኩርዓተይ። ኢየሱሰይ ንዓይ እውን ጎይታይ። ኢየሱሰይ ንዓይ ህይወተይ ክወስድ፣ ኣምልኾ ክወስድ፣ ንሱ ብቑዕ እዩ ንጉሰይ። የሱስ፣ የሱስ፣ የሱስ። ናርዶሰይ የፍስሶ፣ ኣብ ልዕለይ የንግሶ፣ እዚ እኳ ክንእሶ ንጉሰይ። የሱስ፣ የሱስ፣ የሱስ። ኢየሱሰይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ኣምላኸይ። ኢየሱሰይ ንዓይ ንጉሰይ። ኢየሱሰይ ንዓይ ደበሰይ። ኢየሱሰይ ሓበን ኩርዓተይ። ኢየሱሰይ ንዓይ ሓበን። ኢየሱሰይ ንዓይ ንጉሰይ። ኢየሱሰይ ኢየሱሰይ ንዓይ ህይወተይ። ኢየሱስ፣ ኢየሱስ፣ ሃሌሉያ። ይባረክ እግዚኣብሔር። ኦ ኢየሱስ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችወኻ፣ ክንደይ ከምኖ ክደጋገም ከሎ፣ ነገራት ኩሎም ኣብዛ ዓለም ዘሎ ክንደይ ከሰልችወኻ፣ ክንደይ ከምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ፣ ናወዓለ ምቅር ናሓደረ ፍቶ፣ ናወዓለ ምቅር ናሓደረ ፍቶ። ኢየሱስ ስምካ ይባረክ። ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታይ። ንኽልተ ሰለስተ ደቓይቕ ካብ ዘለናዮ ተሲእናሲ ኣእዳውና ልዕልና መስዋእቲ ምስጋና የዕርገልካ ኣለኹ ንበሎ። ነዚ ፈጣሪና ዝኾነ እግዚኣብሔር፣ ነዚ ደኳኒና ዝኾነ እግዚኣብሔር፣ ነዚ ተበጃዊና ዝኾነ እግዚኣብሔር፣ ሃሌሉያ። ወዱ ልኢኹ ዘድሓነና፣ ውሕስነት ናይ ህይወት ዝሃበና፣ መዕቆቢ ዝኾነና እግዚኣብሔር፣ ነፍሰይ ተመስግነካ ኣላ በልዎ። እግዚኣብሔር ሰናይ ምስ ገበረላሲ ከምዚ ኢላ፣ ነፍሰይ ንእግዚኣብሔር ተዕብዮ፣ ነፍሰይ ንእግዚኣብሔር ተዕብዮ። እስኪ ምሳይ ኮንኩም፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ብኣምላኽ ምድሓነይ ባህ ይብሎ ኣሎ። ነፍሰይ ንመን ተዕብዮ? ኣቱም ሰባት፣ ኣምላኽ የዕበ ኣብዚ ስፍራ እዚ። ብጀካ ብኣምላኽ ብኻልእ ነገር ክንሕጎስ ኣይንደልን ኢና። ተመስገን እግዚኣብሔር፣ ነመስግነካ ኣለና፣ ንባርኸካ ኣለና፣ ልዕል ነብለካ ኣለና። ነፍስና ንዓኻ ተዕብየካ ኣላ። ሃሌሉያ። ኣብዚ ምስጋና ዝኾንና እስኪ At least the least ክንገብሮ ንኽእል ነገር ነቶም ብሓዊ ዝሓልፉ ዘለዉ፣ ብጸበባ ዝሓልፉ ዘለዉ፣ ነቶም ንዓመታት ኣብ እስር ቤት ደቆም ከይረኣይዎም ዝዓብዩ ዘለዉ፣ ደቆም ብድሕሪኦም ዝምርዓው ዘለዉ፣ ተኣሲሮም ከለዉ ኣንስቶም ዝሞትኦም ደቂ ህዝብና፣ ኣገልገልትና፣ ኣቦታትና፣ ንጎይታ ክንፈልጦ ዋጋ ዝኸፈሉልና፣ ብመከራ ዝሓልፉ ዘለዉ ስሊኦም ክንጽሊ ኢና። ኣብቲ ነቓዕ ደው ክንብል ኢና። እንታይ ኢልና ክንጽሊ ከም ዝግብኣና እኳ ተዘይፈለጥና፣ ኩሉ ዓይነት ጸሎት እኳ ስለ ህዝብና እንተጸለና፣ ግን ርድኣና እግዚኣብሔር ክንብል ኢና። ረድኤትካ ንደሊ ኣለና በዛ መዓልቲ እዚኣ። ክትበጽሓና ከም ህዝቢ፣ ከም ህዝቢ ክትበጽሓና፣ ከም ህዝቢ ክትበጽሓና እግዚኣብሔር፣ ጸልማትና መወዳእታ ክትገብረሉ፣ መከራና ከተወድኦ እግዚኣብሔር፣ እሱራትና ክፍትሑ እግዚኣብሔር ኣምላኸይ ንጽሊ ኣለና። ነቶም ብጸበባ ዝሓልፉ ዘለዉ ኣቦታትና፣ ኣሕዋትና፣ ኣያታትና፣ ኣዴታትና፣ ምሳታቶም ብጸበባ ንሓልፍ ከም ዘለና ኾንና እግዚኣብሔር ኣብ ቅድሜኻ ንልምን ኣለና። ምሕረት ንልምን ኣለና። እግዚኣብሔር ንኤርትራ፣ ንህዝቢ ኤርትራ ንርድኣዮ ንብል ኣለና። ኣምላኽና ድሕሪ መጋረጃ ዝኸውን ንሕና ኣይንፈልጥን ኢና። ንስኻ ግን ልብን ኮላሊትን ትምርምር ኢኻ። ንኹሉ ትፈልጥ፣ ንኹሉ ትምርምር። ንልቢ ነግስ ድማ ከም ዝደለኻ፣ ከም ወሓይዝ መስኖ እተቕንዕ ኣምላኽ ኢኻ እሞ ርዳእ ንብለካ ኣለና። እስከ እግዚኣብሔር ይባረኽ። ስለ ህዝቢ ትግራይ ክንጽሊ ኢና ኣሕዋተይ። ብምኽንያት ውሑዳት ሰባት፣ ብምኽንያት ውሑዳት መራሕቲ ምስኪን ህዝቢ ይብደል ኣሎ። ኣብ ዓድና ይኹን ኣብ ትግራይ ይኹን ኣብ ኢትዮጵያ ኣዝዮም ውሑዳት ካብ ህልኽነቶም ዝተላዕለ፣ ካብ ትዕቢቶም ዝተላዕለ፣ ካብ ክፍኣቶም ዝተላዕለስ እቲ ህዝቢ ይብደል ትርእይዎ ኣለኹም። ምናልባት ለንቅነ ሰሚዕናን ርኢናን ክንከውን ንኽእል ኢና። ንኽትሰምዖን ንኽትሪኦን ንነፍስኻ ዘጨንቕ ነገር ንርኢ ኣለና። ኣሕዋተይ፣ እዚ እቲ ምልክት መወዳእታ ዘመን እዩ። ኣብ ዘመን ሎጥ ነፍሱ ትሳቐ ነይራ፣ በቲ ዝገብርዎ ነገር እናረኣየት። ንነፍስኻ ዘሰቂ ነገር ንሰምዕ፣ ንነፍስኻ ዘሰቂ ነገር ንርኢ ኣለና። እግዚኣብሔር ነዛ ሃገር እዚኣ፣ ነዚ ህዝቢ እዚ ክበጽሖ ንጸሊ ኣሕዋተይ። ጎይታ ንጽሊ ኣለና። መሓሪ ኣምላኽ ኢኻ ንስኻ። እግዚኣብሔር ኣምላኸይ፣ ስለ ህዝቢ ትግራይ ንጽሊ ኣለና። እግዚኣብሔር ኣምላኸይ፣ ስለቶም ብጥሜት፣ ብመከራ፣ ብጸበባ፣ ብጭንቀት፣ ብኽፉእ ነገር ተኸቢቦም እግዚኣብሔር ኣምላኸይ ብሽግር ዝሓልፉ ዘለዉ፣ ብመልክዕካ ዝተፈጥሩ እግዚኣብሔር ኣምላኸይ፣ ስሊኦም እግዚኣብሔር ኣብ ቅድሜኻ ደው ንብል ኣለና። ንስኻ ኢኻ ጣልቃ ትኣቱ። ንስኻ ኢኻ ትረድእ እግዚኣብሔር። ንስኻ ኢኻ እግዚኣብሔር ነቲ ክፉእ ነገር ናብ ጽቡቕ ክትልወጥ ትኽእል። ካብ ሞት ህይወት ከተውጽእ ትኽእል። ካብ ጸልማት ብርሃን ከተውጽእ ትኽእል። እግዚኣብሔር ኣብ ምድሪ ዓፋር ዘሎ፣ ኣብ ምድሪ ኣምሓራ ዘሎ፣ ብጠቕላላ ኣብ ኢትዮጵያ ዝኸውን ዘሎ ኩሉ ኩነታት ሒዝና ናባኻ ንቐርብ ኣለና። ብሓቂ እግዚኣብሔር ንኽትሰምዖ እሪተይት ዝገብር፣ ንኽትሪኦ ነብስኻ ዘጨንቕ ነገር ንርኢ ኣለና እሞ፣ ኣንታ ጎይታ፣ ሰው ዶ ደኣ ብህይወቱ ይቃጸል እዩ? ኣብ ምንታይ ዘመን ኢና በጺሕና ንብል ኣለና እግዚኣብሔር። በጃኻ እንዶ እግዚኣብሔር ንስኻ ርዳእ ንብል ኣለና። በጃኻ እንዶ ንስኻ ደግፍ ንብል ኣለና። እግዚኣብሔር ኣብ ሱዳን፣ ኣብ የመን፣ ኣብ ሶማል፣ ኣብ ጅቡቲ፣ እግዚኣብሔር ኣምላኸይ ኣብቲ ቀርኒ ኣፍሪቃ ዘሎ ክፉእ ነገር ጣልቃ ኣተወልና። እግዚኣብሔር ኣምላኸይ፣ እዚ ኣብ ዩክሬን ዘሎ እግዚኣብሔር ኣምላኸይ ንጽሊ ኣለና። ኣምላኽ ነታ ቤተ ክርስቲያን ናይ ዘመን እዚ ድማ ዕድል ክትህባ፣ ክትምንዝዖ ነዚ ናብ ሲኦል ዝፈጥን ዘሎ ህዝቢ እግዚኣብሔር ኣምላኸይ ተናጣቒት ክትከውን ቤተ ክርስቲያን፣ ንቤተ ክርስቲያን ከተልዕላ፣ ጎይታ በጃኻ ርድኣና። እቲ ዘመን ከም ዝተወድአ ንሪኦ ኣለና። እቲ ክፍኣት እናወሰኸ ይኸይድ፣ እቲ ጸበባ እናወሰኸ ይኸይድ ንሪኦ ኣለና እሞ፣ ጎይታ ኣንቅሓና፣ ርድኣና። ማሕበርካ ተስኣያ፣ ኣገልገልትኻ ኣተንስእ፣ ህዝብኻ ይለዓል። እግዚኣብሔር ኣምላኸይ፣ እዚ ክትገብር ትኽእል እሙን ኣምላኽ ኢኻ። እግዚኣብሔር ኣምላኸይ፣ ስለ ሃገርና ኣሜሪካ ንጽሊ ኣለና። እዛ ምድሪ እዚኣ ድማ እግዚኣብሔር ርድኣያ። እግዚኣብሔር ኣምላኸይ፣ ንመራሕቲ፣ እግዚኣብሔር ኣምላኸይ፣ ኣብ ኩሉ እግዚኣብሔር ጽፍሕታት ዘለዉ ንልቦም ናባኻ ክቐንዕ፣ እግዚኣብሔር ንዓኻ እንዳደፍኡ፣ እንዳደፍኡ፣ እንዳደፍኡ ካብዛ ምድሪ የውጽኻ ኣለዉ እሞ፣ ብዘይ ብኣኻ ኸኣ ህዝቢ፣ ቤተሰብ፣ ሃገር እግዚኣብሔር ኣምላኸይ ኣይረብሕን እዩ። ስለዚ እግዚኣብሔር ኣምላኸይ ናብ ስፍራኻ ክትምለስ፣ ጎይታ እግዚኣብሔር ኣምላኸይ ኣብዛ ምድሪ እዚኣ ጎይታ ክትከውን፣ ኣብ ቤተሰብ ጎይታ ክትከውን እግዚኣብሔር ነጽሊ ኣለና። ብሽም ኢየሱስ ክርስቶስ ኩሉ ንኽብርኻ ክኸውን ለመና። ኣሜን። እግዚኣብሔር ይባርኩም። ናብ ቤት ኣምላኽ እንቋዕ ደሓን መጻኹም። እንቋዕ ደሓን መጻኻ በልዎ እስከ ጥቓኹም ዘሎ። ስም እግዚኣብሔር ኣምላኽና ዝተመስገነ ይኹን። ክብሪ ንጎይታ ይኹን። እሺ፣ እግዚኣብሔር ይመስገን። ኣምላኽና ረዲእና ነዛ መዓልቲ እዚኣ ደው ስለ ዘበለና ንኣምላኽ ነመስግኖ። ክብሪ ንጎይታ ይኹን። ኣርባዕተ መተንባህታ ኣለዋኒ፣ ንሳተን ክዛረብ እሞኒ ብድሕሪኡ ናብቲ መባእናን ዕሽርናን ኬድና ሎም መዓልቲ ኣሕፅር ኣቢልና መልእኽቲ ተማሂርና ናብቲ ናይ ኣባላት ኣኼባ ኢና ክንከይድ። እግዚኣብሔር ኣምላኽ ዝተመስገነ ይኹን። ጽባሕ ሰንበት ጀሚሩ ንሰለስተ ተኸታታሊ ሰንበት እውን ተኣድለየ እውን ክቕጽል ይኽእል እዩ። ሓውና ፈትዊ ንመዘምራንን ምስ መዘምራን ክመሃር ዝደሊ ብዛዕባ ኣምልኾን ትምህርቲ ክጅምር እዩ፣ 8:30 ንግሆ። ስለዚ መዘምራን ቀዳማይ ንስኻትኩም ከይትተርፉ፣ ብቐዳምነት ንዓኻትኩም ስለ ዝምልከት ማለት እዩ። ክንደይ ይብል ኣለኹ? ሕጂ ሎም መዓልቲ ሰዓት ምቅያር ስለ ዝነበረ ኣዳናጊርና እንድዩ፣ ግን ኔክስት ዊክ ልሙድ ክኸውን እዩ። ኣምላኽ ዝተመስገነ ይኹን። ስለዚ 8:30 ተኸታታሊ ትምህርቲ ክጅምረልና እዩ። እግዚኣብሔር ኣምላኽ ዝተመስገነ ይኹን። ንኩሉ ሰብ ከዓ ክፉት እዩ። ኩላትና ክንምሃር ንደሊ ኢና እንድሕር ኢልና ድማኒ ኩላትና ምስኣታቶም ሓቢርና ክንምሃር ንኽእል ኢና። እግዚኣብሔር ይመስገን። ኣሜን ዶኒ። ጽባሕ ሰዓት 10:30 እቶም ኣገልገልቲ ቃል መምሃራንን ሰበኽትን፣ ሰዓት 10:30 እያ ኣኼባና፣ እቲ ናይ ትምህርቲ ግዜና ማለት እዩ። ኣምላኽ ዝተመስገነ ይኹን። ስለዚ ኩላኻትኩም እቶም መምሃራንን ኣገልገልትን 10:30 ጽባሕ ክንራኸብ ኢና። ናይ ረቡዕ ኣገልግሎትና ኣምላኽ ይመስገን ጽቡቕ ንቕጽል ኣለና። እግዚኣብሔር እንዳረድኣና መንፈሱ እንዳደገፈና ንኸይድ ኣለና። ምሳና ሓቢርኩም በቃ በቲ መንፈስ ክትባረኹ፣ ክትግልገሉ፣ መንፈስ ቅዱስ ክትንክፈኩም፣ ክቐብኣኩም፣ ጸጋኹም ክወፅእ ነተባብዓኩም። ኣምላኽ ዝተመስገነ ይኹን። ምኽንያቱ ብዙሕ ኣይኮነን፣ ብዙሕ ግዜ ኣይኮነትን መጺእና ተባሪኽና፣ ተገልጊልና፣ ንጎይታ ኣገልጊልና ክንከይድ። ኣምላኽ ዝተመስገነ ይኹን። እዚ ናይ ህፃናት ኣገልግሎት ጀሚርናዮ ዘለና ሊስትና ኣብቲኣ ንወፅኤና ኣለዋ። ኩልና በብቲ ዝወፃናዮ ሊስት ነቶም ቆልዑ ክንሕዞም ኢና። እግዚኣብሔር ይመስገን። ብዝተኻእለ መጠን ነቲ ሩም ክዕርዩልና ኢና ኣነ ዝሓቶም ዘለኹ። እንተዘይኮይኑ ግን ካልእ ኣማራፂታት ክንደሊ ኢና። እግዚኣብሔር ድማ ክረድኣና እዩ። ኣማን ናብዚ መፂኡ ክፅልየልና እዩ ስለ መባእን ዕሽርን ማለት እዩ። ሰባቢርካለይ፣ ሕቖ ጸላተይ ሰባቢርካለይ። ኣሜን። ሃሌሉያ። ሃሌሉያ። ተመሊሶም መታን ከይትስኡ። ሕቖ ጸላእተይ ሰባቢርካለይ፣ ሕቖ ጸላእተይ ሰባቢርካለይ፣ ተዋጊእካ ዓወት ሂብካኒ የሱሰይ። ኩሉ ግዜ ኣምልኸካ፣ ኩሉ ግዜ ባርኸካ፣ ኩሉ ግዜ ኣዕብየካ፣ ኩሉ ግዜ መስግነካ፣ ኩሉ ግዜ ኣምልኸካ፣ ኩሉ ግዜ ባርኸካ፣ ኩሉ ግዜ ኣዕብየካ፣ ኩሉ ግዜ መስግነካ። ኢየሱስ ክርስቶስ ጎይታ እዩ። ሓንቲ ዝረሳዕክዋ ነገር ኣላ፣ ንሳ ከዘክረኩም። እቶም ዝዓደምናዮም ሰባት፣ ኣምላኽ ዝተመስገነ ይኹን፣ ንዓታቶም እናጸለና ምስኣታቶም ርክባት ምግባር ኣይነቋርጽ ኢና። ፀሃይ ነታ ዝዓደምናያ ሰብ ትማሊ ኣብ ገዛ ዓዲምናያ ነርና፣ ጽቡቕ ምሳና ኣምስያ፣ ንጋደል ኣለና። እንታይ ማለት እየ? ተጋደልዎም እዩ ዝብል። ኣሜን ዶኒ? በቶም ዝመፁ ጥራይ ኣይኮናን ክንዓግብ፣ ግን በቃ ኤቭሪ ማንስ እቶም ክመፁ ዘለዉ እንዳተጋደልና ሓደሽቲ ወርሓዊ ኣጋይሽ ክንዕድም ኢና። ኣሜን ዶኒ? ኣሜን። ክብሪ ንየሱስ ይኹን። ሕፅር ዝበለ ቃል እግዚኣብሔር ካብ ዕብራውያን ምዕራፍ 11 ካብ ፍቕዲ 24 ስጋብ 27 ዘሎ ክንርኢ ኢና። ብድሕሪኡ ናብቲ ዓመታዊ ናይ ኣባላት ኣኼባና ክንከይድ ኢና። ኣምላኽ ዝተመስገነ ይኹን። ቃል እግዚኣብሔር ብስም ኢየሱስ ከንብብ እየ። ሙሴ ምስ ተወልደ ወለዱ ጽቡቕ ሕፃን ምዃኑ ሪኦም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአስ ከም ዝረኣየ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ። ክብሪ ንጎይታ ይኹን። እቲ ጥቕልል ዝበለ ሓሳብ ብዛዕባ ሓደ ነገር እየ ክዛረብ ኣብ ልበይ ዘሎ፣ ናብቲ ዓስቢ ምጥማት ዝብል እዩ። ኣሜን ዶኒ? እስኪ ናብቲ ዓስቢ ጠምት በልዎ ጥቓኹም ዘሎ። ሃሌሉያ። ክብሪ ንየሱስ ይኹን። እዚ ክፍሊ እዚ ሃብታም ዝኾነ መምርሒታት፣ ሃብታም ዝኾነ ትምህርቲ ዘለዎ እዩ። ብፍላይ በቲ ናይ ኣደ ሮል ወይ ድማ ናይ ወለዲ ሮል ክንጅምር ኢና። ሙሴ ምስ ተወልደ ኣዋጅ ወፂኡ ነይሩ እዩ። ወዲ ተኾይኑ እንታይ ይኹን? ይቀተል። ጓል ተኾይና ኸዓ ብህይወት እትሓደግ ዝብል ኣዋጅ ወፂኡ ነይሩ። ናይ ብሓቂ ስድርኡ ግና ነቲ ህፃን ምስ ረኣይዎ ሪስክ ነይርዎ እዩ። ኣዋጅ ነይሩ እዩ። ነዚ ኩሉ ከይፈርሁ ግን ብእምነት ነቲ ህፃን እንታይ ገይሮሞ? ን3 ወርሒ ዝኣክል ሓቢኦሞ። ናይ ብሓቂ ናይ እምነት ሰባት ከም ዝነበሩ እቶም ቤተሰብ ብእምነት ሓያላት ከም ዝነበሩ፣ ብፍላይ እዚ መፅሓፍ እዚ ኸዓ እቶም ናይ እምነት ሓያላት ሰባት እዩ ዝፅብፅበልና ዘሎ። ልዕሊ ኩሉ ኸዓ ሙሴ ከምዚ ዓይነት ሰብ ክኸውን፣ ሙሴ ከምዚ ዓይነት ሰብ ክኸውን ካብቶም ኣብ ብሉይ ኪዳን ዘለዉ ፓይነርስ እዩ ሙሴ። ካብቶም ኣብ ብሉይ ኪዳን ዘለዉ እቲ ዝለዓለ the highest revelation ካብ ኣምላኽ ዝረኸበ እዩ ሙሴ። ሙሴ ን430 ዓመት ኣብ ባርነት ጸኒሑ ንርእሱ ኣምሊጡ ንምምላጥ ምኽንያት ዝኾነ እዩ። ናይ ኣምላኽ ኢድ ነይርዎ እዩ። ኣምላኽ ኢንካውንተር ገይሩ እዩ ምስኡ። ግን ንሙሴ ሙሴ ዝገበሮ ካልእ ሰብ ኣሎ። ሼፕ ዝገበሮ ብቫልዩ፣ ብትምህርቲ ኣምላኽ፣ ብእምነት ኣምላኽ እስራኤል ከመይ ምዃኑ፣ ንኣምላኽ እስራኤል ምግልጋል ከመይ ምዃኑ፣ ንኣምላኽ እስራኤል ምእማን ከመይ ምዃኑ፣ ንግብፂ ዘንዕቕ ክብርታት ኣብ ውሽጡ ዘእተወት ኣዲኡ እያ። ኣለኹም ዶ ምሳይ? ሕጂ ብዛዕባ ኣዲኡ ብዙሕ ኣይንሰምዕን ኢና ኣብቲ መፅሓፍ ቅዱስ፣ ግን ሙሴ ከምዚ ኮይኑ ክዓቢ ዝገበረቶ ኣምላኽ ዝተመስገነ ይኹን። እዚ ይኮነ እቲ ቀንዲ መልእኽተይ፣ ግን ብጣዕሚ ረዚን ሓሳብ ዘለዎ እዩ። ደቅና ካብቲ ንኸድኖም፣ ካብቲ ነብልዖም፣ ካብቲ ነስትዮም ንላዕሊ ኣብኣታቶም ነቐምጦ ክብሪ ኣምላኽ፣ ኣብኣታቶም ነቐምጦ ምህሮ ኣምላኽ፣ ኣብኣታቶም ነቐምጦ ናይ ሊደርሽፕ ስኬል ማለት እዩ። ብፍላይ ኣዴታት ዓቢ ሮል ኣለዎ። ከመይ ዝኣመሰሉ ንዓለም ክጸልዉ ዝኽእሉ መራሕቲ ከውፅኣ ዝኽእላ ኣዴታት ኣለዋ ኣብዚ ቤተ ክርስቲያን። ኣሜን እስከ በላ። ከመይ ገይሮም ንኣምላኽ ከገልግሉ፣ ከመይ ገይሮም ንህዝቦም ከናግፉ ከም ዝኽእሉ፣ ንኣምላኽ እስራኤል ተዋሂቦም ክነብሩ ዝኽእሉ ሓያላት ናይ እግዚኣብሔር ሰብ ከውፅኣ ዝኽእላ ኣለዋ። ኣምላኽ ዝተመስገነ ይኹን። ኣብ ሓድሽ ኪዳን ንጢሞቴዎስ ከምኡ ኢልዎ ምሽ? ጢሞቴዎስ ካብቶም 27 ሃዋርያት ኣብ ሓድሽ ኪዳን ተጸብጺቡ ዘሎ ሓደ እዩ። ሉምሉም ሰብ እዩ። ስዊት ዓይነት ሰብ እዩ። ግን ናይ ብሓቂ ናይ ኢንተግሪቲ ሰብ እዩ ጢሞቴዎስ። ልግሚ ዘይብሉ፣ ክፍኣት ዘይብሉ፣ ተንኮል ዘይብሉ ሰብ እዩ ነይሩ። እዚ ስቕ ኢሉ ኣይኮነን መጺኡ። ቅድም ካብ ዓባይካ፣ ብድሕሪኡ ከዓ ካብ ኣዴኻ እንታይ ዝገበርካዮ? ዝተቐበልካዮ። ስለዚ እቲ ኢንፍሉወንስ ረኣይዎ ኢኹም ማለተይ እየ። እና ብዙሕ ለሰን ካብዚ ክንወስድ ንኽእል ኢና። እቲ ቀንዲ ሓሳበይ ግን ናብቲ ኣምላኽ ዘዳለወልና ዓስቢ ንጠምት። ኣሜን ዶኒ? ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ። ሕጂ ትውስኖ ዘሎ ውሳኔታት ረኣይዎ። 40 ዓመት ኣብ ቤተ መንግስቲ ይዓብዩ፣ ብምቾት ብተድላ ጥበብ ናይ ግብፃውያን ተማሂሩ እዩ። ናይ ሊደርሽፕ ስኪል ተማሂሩ ድማ እዩ ኣብኡ። ተካኢ ናይቲ ዝመጽእ ዘሎ መራሒ ክኸውን ብቕዓታት ኣጥርዩ እዩ። At the same time ድማ ብምህሮ ኣምላኽ ተኾስኪሱ ዝዓበየ እዩ። ሕጂ እታ ናይ መጀመርታ ኣይደንቲቲኡ ኣነ ግብፃዊ ኣይኮንኩን፣ ኣነ ቤተሰብ እንታይ ኣይኮንኩን፣ ናይ ፈርዖን ኣይኮንኩን፣ ኣነ ቤተሰብ ህዝቢ ኣምላኽ እየ ኢሉ። ራቤ ድባኒ ኣነ ኣይደንቲተይ ኣብዚ ዝዓበኹሉ፣ ኣብ ዘለኽዎ፣ እዞም ብዙሕ ነገር ዝገበሩለይ ንኣይደንቲቲ ናተይ ንሳቶም ክትንክፍዎ ኣየፍቅድን እየ። ኣነ ወዲ ተስፋ እየ፣ ወዲ ኣብርሃም እየ፣ ወዲ ይስሐቅ እየ፣ ወዲ ያዕቆብ እየ፣ ወዲ እዚ ተስፋ ዘለዎ ህዝቢ እየ ኢሉ ኣይደንቲቲኡ እዩ መጀመርያ ክሊር ገይሩ። ኣሜን ዶኒ? እቲ ካልኣይ ኣንተ ወይ ሓውና የጸልየና ነይሩ። ማለት እዚ ንሪኦ ዘለና ኣብ ዓለም ይፈጥን እዩ ኸማን ዘሎ። ትገልጠምጠም ናይ ዓለም ብሰከንድ ብዙሕ ነገር ዲስትሮይ ከም ዝኸውን ኣብዚ ዓለም ንፈልጥ ኢና። ሕጂ ሓንቲ ባደን ብምትንካፍ ብዙሕ ነገር እንታይ ክገብር ከም ዝኽእል፣ ክዓኑ ከም ዝኽእል። እዚ ብዓለም ዘሎ ገልጠምጠም ጽቡቕ ዝመስል፣ ሰናይ ዝመስል ነገራት ብምሉኡ ግንከ ኣምላኽ ዘይብሉ ሓጢኣት። እቲ ሓጢኣት ዝብል ቃል ብቓሉ missing the mark ማለት እዩ። ነቲ ዝተጻሕፈ፣ ነቲ ዝተመደበ፣ ነቲ ዝተሓንጸጸ ንዑ እንታይ ምግባር? ሚስ ምግባር። ስለዚ ንግዚኡ በቲ ዝኸውን ዘሎ ነገራት ካብ ዝሕጎስ፣ በቲ ዝኸውን ዘሎ ነገራት ካብ ዝጃጁ፣ ባህ ካብ ዝብሎ ሲ ምስ ህዝቢ ኣምላኽ ናይ ኣምላኽ ነገር እናገበረ መከራ ክጸግብ ሓርዩ። ዋው! ተኻልኣይ እንታይ ክሊር ገይርዎ? ዘላለማዊ ዲኻ ትመርጽ ግዝያዊ ነገር? ኣለኹም ነምሳይ? እ? ዘላለምነትካ ክጽብቐልካ ዲኻ ትደሊ ዋላስ ግዝያዊ ህይወትካ ጥራይ ክጸብቕ? ሙሴ ግዝያዊ ነገር ንህይወቱ ክዕሽዎ፣ ግዝያዊ ነገር ንልቡ ክሕዞ፣ ግዝያዊ ነገር ንርእሱ ክሕዞ ኣይፈቐደን። ዋላ ዋጋ የኽፍለኒ፣ ምስ ህዝቢ ኣምላኽ ዘላለማዊ ነገር ምምላጽ ይሕሸኒ። ኣሜን ዶ? እቲ ምስጢር ሰለስተ ነገራት ክኸውን ይኽእል እዩ። ንሙሴ ናብዛ ዓይነት ነገር ከብጽሖ ዝኸኣለ፣ ተቐዳማይ ከምዚ ኣቐድም ኣቢለ ዝበልኩኹም፣ እቲ ናይ ኣዲኡ ሮል ኣብ ህይወቱ ዓቢ ጽልዋ ነይርዎ እዩ። ኣብ ህይወት እንታይ እንዳመረጸ ከም ዝኸይድ፣ ኣብ ህይወት ናበይ ገጹ እናቕንዐ ከም ዝኸይድ፣ ኣብ ህይወት ነየናይ ቀዳምነት ክህብ ከም ዘለዎ ኢንፍሉወንስ ዝገበረቶ ኣደ ነይራቶ። ኢንፍሉወንስ ዝገበሮ ኣቦ ነይርዎ። የሱስ ጎይታ እዩ። ስለዚ ደቅና ኣብ ህይወቶም ንመጻኢኦም ክመርጽዎ ንዝደልዩ ነገር ምርጫታቶምሲ በቲ ሎም መዓልቲ ኣባታቶም ነቐምጦ ክብርታት፣ በቲ ኣባታቶም ነቐምጦ ምህሮ፣ በቲ ኣባታቶም ነቐምጦ ጽቡቕ ነገርሲ መጻኢኦም ውሑስ ክንገብር ይከኣል እዩ ማለት እዩ። ክብሪ ንጎይታ ይኹን። ካልኣይ፣ እግዚኣብሔር ባዕሉ ኢንካውንተር ዝገበሮ፣ ንልቢ ሙሴ ዝተንከፎ፣ እግዚኣብሔር ፐርፐስ ስለ ዝነበሮ፣ ኪዳን ስለ ዝነበሮ፣ ንሙሴ ዝተንከፎ ምትንካይ ድማ ነይሩ እዩ። ባይዘወይ፣ ኣምላኽ ጥራይ ተንኪዩ ዝኸውን ነገር የለን። ኣምላኽ ጥራይ ጸዊዑ ዝኸውን ነገር የለን። ኣምላኽ ይጽውዕ፣ ኣምላኽ ይትንኪ፣ ሰብ ከኣ እንታይ ይኸውን ማለት እዩ? ፍቓደኛ ይኸውን፣ ኦቢድየንት ይኸውን። ነቲ ናይ እግዚኣብሔር ነገር ሕራይ ምስ በለ ጥራይ እዩ ኣምላኽ ክገብሮ ዘለዎ በቲ ሰብ ዝፍጸም ማለት እዩ። ስለዚ እግዚኣብሔር ኢንካውንተር ዋላ ተገበሮ ሕራይ ክብል ነይርዎ። ኣብ ገለ እዋን ጫማኻ ኣውጻዮ ክብሎ ከሎስ እንታይ ክገብር ነይርዎ? ጫምኡ ከውጽእ ነይርዎ። ደይ መደይ ኢልካ ትኽ ኢልካ ካብቲ ዝሃደምካዮ ሰብኣይ ትኽ ኢልካ ናብኡ እቶ ክብሎ ከሎስ እንታይ ክገብር ነይርዎ ማለት እዩ? ክኣቱ ነይርዎ ማለት እዩ። የሱስ ጎይታ እዩ። ናይ ሙሴ ዝገረመኒ ግን ኣብ 26 ንስኣታ ንልበይ ኣጸቢቓ ክሳይ ዝገበረትኒ፣ ዝተንከፈትኒ፣ ናብቲ ዓስቢ ጠመተ። ናብ ምንታይ ጠመተ? ናብ ምንታይ ጠመተ? እስኪ ናብቲ ዓስቢ ጠመተ በሉ። ሃሌሉያ። ሕጂ ረኣይዎ፣ ሙሴ ኣምላኽ ረዲእዎ፣ ካብዚ ሓሊፉ ኣብ ገጽ ጎይታ፣ ካብ ኢድ ጎይታ ክርከቦ ዘለዎ ዓስቢ፣ ካብ ኢድ ጎይታ ክርከቦ ዘለዎ ጽቡቕ ነገራት፣ ኣምላኽ ክንእዶ ዘለዎ ነገራት ምርኣይ ተኻኢልዎ። ነቲ ዓስቢ ጠሚቱ ዘለዓለምነት ምርኣይ ጀሚሩ። ካብቲ ዘሎ ኦፖርቹኒቲ ዝመስል ነገራት፣ ተድላ ዝመስል ነገራት፣ ክብሪ ዝመስል ነገራት፣ ንህይወትካ፣ ንናብራኻ፣ ንደቅኻ ረብሓ ዝመስል ነገራት፣ ካብኡ ንላዕሊሲ ነቲ ኣብ ዘለዓለምነት ካብ ኣምላኽ ክረኽቦ ዝኽእል ዓስቢ ጠሚቱ። እግዚኣብሔር ንዓይ ይርዳእ፣ ንዓኻትኩም ይርዳእ። ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ እንታይ ገበሮ? ቆጸሮ። ሽም ኣምላኽ ዝተመስገነ ይኹን። ከነምልጥ ኢና እግዚኣብሔር ዝደልየና ዘሎ። ኣሜን ዶኒ? እንታይ ክንገብር? ከነምልጥ። ዓለምን ኣብ ዓለም ዘሎ ብምሉእን በቲ እኩይ ተታሒዙ ኣሎ። ዓለም ድማ ምኹባዕቲ ኣለዋ። ሞልድ ዝገበረቶ ሲስተም ኣለዋ። ብትምህርቲ ድዩ፣ ብስራሕ ድዩ፣ ብካልቸር ድዩ፣ ብመንግስቲ ድዩ፣ ብሕጊ ድዩ፣ ብኡ ጌራ ሞልድ ዝገበረቶ ዝተዳለወ ማለት እዩ። ኩሉ ሰብ ናብዛ ኣትዩ ነቲ ትደልዮ ነገር ክትመስል እያ ትደሊ ዓለም። ሕጂ ናይ ብሓቂ እቶም ዘምለጡ ሰባት ጥራይ እዮም ንምምላጥ ምኽንያት ዝኾኑ። ኣሜን ዶኒ? ሙሴ እሱ as a person ተዘየምልጥ ካብዚ ነገር እዚ፣ እዚ ቤተ መንግስቲ ንዒቐየ፣ እዚ ዙፋን ናይ ፈርዖን ንዒቐየ፣ እዚ ወዲ ንጉስ ምባል፣ ሮያል ፋሚሊ ተባሂልካ ምጽዋዕ ንዒቐየ፣ ንዓይ ሃብተይ ክርስቶስን ናይ ክርስቶስን ነገር እዩ። ስለዚ ነዚ ነገር እዚ ገዲፈ ክወጽእ እየ። ቁጥዓ ኣሎ፣ ማእሰርቲ ኣሎ፣ ሞት ኣሎ፣ ሪስክ ኣሎ። ግን ኣምሊጡ። ኣሜን ዶኒ? ካብቲ ኣሎ ዝበሃል ነገር ምስ ኣምለጠ፣ ኣምላኽ ድማ ንስኻ ጥራይ ኣይኮንካን ተምልጥ፣ ንህዝበይ ንምምላጥ ምኽንያት ክትከውን ኢኻ። ንህዝበይ እንታይ ክትኮኖ ኢኻ? ንምምላጥ ምኽንያት ክትከውን ኢኻ። ከተውፅኦ ኢኻ። ብኣኻ ክጥቀም እየ። ሽም ኣምላኽ ዝተመስገነ ይኹን። እሞ እቶም ቅዱሳን ኣሕዋተይ፣ ቀዳማይ ኣይደንቲቲና ንፍለ። ኣሜን ዶኒ? ንሕና ካብ ደምን ስጋን ዘይተወለድና፣ ካብ ላዕሊ ዝተወለድና፣ ኣብ ምድሪ ንነብር ደቂ ኣምላኽ ኢና። ኣሜን ዶኒ? እታ ናይ መጀመርታ ዝገበራ፣ ኣነ ኣይደንቲተይ ግብፃዊ ኮንኩን። ኣነ ኣይደንቲተይ ጓል ፈርዖን ዝወለደትኒ ኣይኮንኩን። ኣነ ካብቲ ህዝቢ ኣምላኽ ተስፋ ዘለዎ ካብኡ ኢሉ። ኣይደንቲቲ ቨሪ ኢምፖርታንት። ኣሜን ዶኒ? ንዕዮ፣ ንዕላማ፣ ምኽሪ ኣምላኽ ንምፍጻም ኣብዛ ምድሪ እዚኣ ዝነብር ዘለኹ ውሉድ ኣምላኽ እየ። ኣሜን ዶኒ? ክርስቶስ ወራሲኡ፣ ነቶም ቅዱሳን መዋርስቶም፣ ሰማያዊ ዜግነት ዘለኒ፣ ናይ ሰማይ ዜጋ ዝኾንኩ ሰብ እየ። ኣምላኽ ዝተመስገነ ይኹን። እምቢ፣ ግብፃዊ ይኮንኩን። ብእምነት እዩ ኣብዩ። ኣሜን ዶኒ? ኧረ ኣሜን ዶኒ? ኣብቲ ፔፐሩ እኮ፣ በቃ፣ ኣብቲ ፔፐሩ እንታይ ዝብል? ጓል ፈርዖን ዝወለደቶ እዩ ዝብል። ሓቀይ ምሽ? በርዝ ሰርቲፊኬቱ፣ በቃ፣ ኩሉ ነገሩ እኮ እንታይ እዩ ዝብል ዘሎ? በቃ፣ ካብዚ ሮያል ፋሚሊ እዩ ዝበሃል። ግን ንሱ እንታይ ኢሉ መሲልኩም? ኖ፣ ኖ፣ ኖ ወይ፣ ኖ ወይ፣ ኖ ወይ፣ ኖ ወይ። ኣነ ኣይደንቲተይ እዚ ወረቐት ዘሎ ኣይኮንኩን። እዚ ናይ ግብፃውያን ፓስፖርት ዝተዋህበኒ እውን ንሱ ኣይኮንኩን። መንነትካ ነፅር በልዎ ጥቓኹም ዘሎ ሰብ። እታ ካልአይቲ ዓባይ ነገር፣ ዓባይ ነገር ዓስቢ ብምጥማት ዝወሰዳ ስጉምቲ ድማ ንግዚኡ ዲኻ ክትነብር ትደሊ? ዘለኣለማዊ ነገር እዩ ዘገድሰካ። ግዜያዊ ነገር ድዩ ዘገድሰካ? ዘለኣለማዊ ነገር እዩ ዘገድሰካ። ኣብ ዴይሊ ቤዝ ኣብ ህይወትና ቫልዩ ንህቦ፣ ግዜ ንህቦ፣ መደባትና ንሰርዓሉ፣ ልብና ዝሓዞ ነገር፣ ቀልብና ዝሓዞ ነገር፣ ንምርጫታትና ሸፕ ዝገብሮ ነገር ግዜያዊ ነገር ድዩ ወይስ ዘላለማዊ ነገር እዩ? ንግዚኡ ባህ ክብለና ይኽእል እዩ። ንግዚኡ ዘሐጉሰና ነገር ብዙሕ እዩ። ንግዚኡ ሽመት ከብህወና ዝኽእል፣ ንግዚኡ ፖዚሽን ከውህበና ዝኽእል፣ ንግዚኡ ብዙሕ ነገራት ክኸፍተልና ዝኽእል ብዙሕ ነገራት እዩ ዘሎ ኣብዚ ምድሪ እዚ። ኣሕዋተይ፣ ሰብ መጀመርታ ደኣሉ ዘለዎ እምበር መወዳእታ የብሉን። ግዜያውያን ኣይኮናን፣ ዘላለማውያን ኢና። ኣሜን ዶኒ? ስለዚ ከገድሰና ዘለዎ እዚ ዘለኣለማዊ ደስቲኒና እዩ። ክብሪ ንጎይታ ይኹን። ምሳይ ኮንኩም ጸልዩ፣ ኣምላኽ ነቲ ዓስቢ ክጥምት፣ ሰማያዊት ቤተይ እናረኣኹ ክነብር፣ ካብ ምድሪ ዝሓለፈ ኣዒንቲ ክህልወኒ፣ ናይ ሰማይ ቤተይ እናናፈቕኩ፣ ገጽካ ንምርኣይ ሃረር ዝብል ልቢ፣ ክመጻካ ከለኹሲ ወልዳን ወደይ፣ ወልዳን ጓለይ ዝበሃለሉ በቃ ኣብ ውሽጠይ ክህልወኒ። እዚኣ እዩ ገይሩ ሙሴ። ካልእ እኳ ኣይኮነን ነይሩ ናቱ ዕላማ። ዓስቢ ኣሎ ኣብ ኣምላኽ። ኣሜን ዶኒ? ኢየሱስ ጎይታ እዩ። ከም ዝበልዎ ጣኹም ምድሓን ብነጻ እዩ በልዎ። ኣኽሊል ግና ብዓስቢ እዩ በልዎ። ኣለኹም ንምሳይ? ምድሓን ብምንታይ ኢና ተቐቢልና ዘለና? ብነጻ ኢና። ግን ኣብ መጽሓፍ ቅዱስና ኣኽሊላት ኣለዉ። ኮኸብ እኳ ካብ ኮኸብ እንታይ ይገብር እዩ? ይበልጽ እዩ ኢሉ። ኣምላኽ ግን ረኣይዎ ኢኹም። ኣብ ቅድሚ መላእኽቲ፣ ኣብ ቅድሚ ኩሎም ቅዱሳንሲ ዌል ዳን ዝወደይ ብሩኽ፣ በቲ ንእሽተይ ተኣሚንካ ኢኻ እሞ ኣብ ዓቢ እንታይ ክገብረካ እየ? ንዘለዓለም እንታይ ኮንካ ትነብር? ተሸምካ ትነብር። እምንቲ ጓለይ፣ ብንእሽተይ ብሒደት ተኣሚንኪ ኢኺ እሞ ኣብ ዓቢ ነገር እንታይ ክገብረኪ እየ? በቃ ሕጂ እቲ ናቱ ማይንድሰት እንታይ እዩ ነይሩ ማለት እዩ? ዓስበይ ካብ ኣምላኽ እዩ። ዓስበይ ካብ መን እዩ? ካብ ኣምላኽ እዩ። የሱስ ጎይታ እዩ። ንኣምላኽን ነቲ ኣምላኽ ዘዳለወልናን ነቲ ኣምላኽ ዝበለና ነገር ዘይንጥምት እንድሕር ኮይንና፣ ዝረአ ነገር ብዙሕ እዩ ኣብዚ ዓለም ንልብኻ ዝወስድ። ሓቀይ ምሽ? ንዒንትኻ ዝማርኽ፣ ንሓሳብካ ዝዝርፍ ብዙሕ ዝረአ ነገር ኣሎ ኣብዚ ዓለም። ካብኡ ሓሊፉ እውን ዘጥሕለካ ነገራት ኣሎ። ከም ናይ ጴጥሮስ ማለት እዩ። ጴጥሮስ ብእምነት ንጎይታ እናረኣየ ክኸይድ ጀሚሩ ሲ፣ ሳምሃው ኣዒንቱ ካብ ገጽ ጎይታ እንታይ ገይርወን? ኣልይወን። መጽእ ነይሩ ማዕበል፣ ነቲ ዝመጽእ ዝነበረ ማዕበል ክሪኦ ጀሚሩ ማለት እዩ። ልክዕ ብምርኣይ ኣቢሉ ኣብቲ ውሽጡ ፍርሃት ተዘሪኡ። ነቲ ቃል ጎይታ ኣሚኑ ዝጓዓዞ ዝነበረ፣ ኣብ ውሽጡ ተተኺሉ ዝነበረ እምነትሲ ሸክ ዝገብር ነገራት ተፈጢሩ። ክጥሕል ጀሚሩ። ክጥሕል ጀሚሩ። እዚኣ ሓዝዋ ኢኹም ብሩኻት ኣሕዋተይ። ጎይታን ናይ ጎይታ ነገርን ነቲ ዓስብናን እናረኣና ተደይ ተጓዒዝና ኣብዚ ዘመን እዚ ከጥሕለካ ዝኽእል ብዙሕ ነገራት እዩ። ኣለኹም ነብሳይ? ንኣእምሮኻ ከጥሕሎ ዝኽእል፣ ንእምነትካ ክወስዶ ዝኽእል ብዙሕ ነገራት እዩ። ምኽንያቱ ብዙሕ ዝሰምዕ ኣሎ ሕጂ። እምባእ እንዳሰራሕኩ ከለኹ እኳ እዚ ምሳኤሎም ኣብዚ ልዕሊና ጡብ የብልዎ። ሰብ ከምኡ እዩ ዝፈርህ ዘሎ። ሓቀይ ምሽ? ኣለኹም ነምሳይ? ጡረታይ ከይበላዕክዎን እኳ ብቡምባ ናይ ራሻ ጠፍእ ኸውን። It's happening ድማ። ሓቀይ? ወፊሮም ሰባት ከምኡ ኢሎም ይጠፍኡ ኣለዉ። ብፍርሃት ልቢ ሰብ ጃጂ እዩ ዘሎ። ግን ክንጃጂ ይኮነን ጎይታ ደሊና ዘሎ። ናብቲ ጸዋዓና ንጠምት፣ ናብቲ ዓስቢ ንጠምት፣ ናብቲ ዝተዳለወልና ክብሪ ንጠምት። ኣሜን ዶኒ? ጎይታ ኸዓ ክረድኣና እዩ። ኣሜን ዶኒ? የሱስ ጎይታ እዩ። እታ ራብዐይቲ፣ ኣብ ጥቕሲ 27 ከምዚ ትብል ቃል ኣላ። ነቲ ዘይረአስ ከም ዝረአ ኮይኑ ተዓጊሱ እንታይ ገበረ? ጸንዐ። ነቲ ዘይረአ፣ ዘይረአ መንግስቲ፣ ዘይረአ ሃገር፣ ዘይረአ ሰማይ ከም ዝሪኦ ኮይኑ እንታይ ገበረ? ተዓጊሱ ጸንዐ እሞ። የሱስ ጎይታ እዩ። ኣብ መወዳእታ እቶም ክሳብ ሞት ዝዕገሱ ሰባት እዮም እንታይ ዝገብሩ? ዝዕወቱ። ኣብ መወዳእታ ክሳብቶም ክሳብ ሞት እንታይ ዝኾኑ ሰባት? ዝዕገሱ ሰባት። ሕጂ ሙሴ ኸዓ በቃ ነቲ ብዒንትኻ ክትሪኦ ዘይትኽእል፣ በእዛንካ ክትሰምዖ ዘይትኽእል፣ በዚ ፊዚካል ባዲኻ ሰንስ ክትገብሮ ዘይትኽእል መንፈሳዊ ዓለም ርእዩ። ነቲ መንፈሳዊ መንግስቲ በቃ ርእይዎ። ባይዘወይ እቲ ጸሓፊ ናይ ዕብራውያን ሓሊፉ እዚ ኩሉ ዘመናት ሲ ጸርፊ ናይ ክርስቶስ ከም ዝረኣየ እዩ ዝርእየና ዘሎ። ኣለኹም ነምሳይ? ንክርስቶስ ሽዑ እንታይ ገይርዎ እዩ? ርእይዎ ብመንፈስ። ዝሓለፈ እዋን ከምዚ ኢለ ነይረ። ንሕና ኣብዛ ዓለም እዚኣ ንነብር መንፈሳውያን ሰባት ኢና። ከም ኩሉ ሰብ ንበልዕ፣ ከም ኩሉ ሰብ ንኽደን፣ ከም ኩሉ ሰብ ንሰርሕ፣ ከም ኩሉ ሰብ ክዳን ንገብር፣ ከም ኩሉ ሰብ መኪና ነጥሪ። ግን ከም ስጋ ኣይንነብርን ኢና። ኣለኹም ደምሳይ? ከም ምንታይ ኣይንነብርን ኢና? ስለዚ መንፈሳዊ ነገር ምስ መንፈሳዊ ነገር እናዛመድና፣ መንፈሳዊ ነገር ምስ መንፈሳዊ ነገር እናተሓሓዝና፣ እናሰማማዕና፣ ጽሑፋት ዝብልዎ፣ ትንቢታት ዝብልዎ፣ መንፈስ ናይዚ ዘመን እዚ እናመርመርና እንነብር ሰባት ኢና። ክብሪ ንጎይታ ይኹን። እዚ እዩ ገይሩ ማለት እዩ። ጎይታ ንዓይ ይደግፍ፣ ንዓኻትኩም ይደግፍ። ጸኒዑ እግዚኣብሔር ምጽናዕ ይግበረልና። ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ። ኣለኹም ዶ? ባይዘወይ፣ ተባዕ ሰብ፣ ቆራፅ ሰብ ኣይጠፍእን እዩ። ኣለኹም ነምሳይ? መን እዩ ዝጠፍእ ተኢልኩምኒ? ላንጋ ላንጋ ዝኾነ ሰብ እዩ። ኣብ ዝኾነ እዋን እዚ ሰብ እዚ ሕሰብዎ፣ እቲ ወሪድዎ ዘሎ፣ እቲ ውሳነ ወሲንዎ ዘሎ ሓደ ውልቀ ሰብሲ ምስታ ኣብ ሽዑ ግዜ ዝነበረት ሓያል ኪንግደም ናይ ግብፂ እንታይ ዝገብር ዘሎ? ዝራፀም ዘሎ። ኣለኹም ነምሳይ? ባይዘወይ ንጉስ ኣይኮነን ዝብልዎ ንፈርዖን ነይሮም፣ ኣምላኽ እዮም ዝብልዎ ነይሮም። ጋድ እናበሉ። ሕጂ ምስዚኦም እዩ እንታይ ዝገብር ዘሎ? ዝራፀም ዘሎ። ካበይ መፂኡ ዝኹሉ ትብዓት? ካበይ መፂኡ ዝኹሉ እምነት? ካበይ መፂኡ ዝኹሉ ድፍረት? ካበይ መፂኡ ዝኹሉ ውሳኔ ማለት እዩ? ሰለስተ ነገር ኢልና በዚ ክንውድእ ኢና። ስድራ ቤት ኣብ ልዕሊኡ ዘቐመጥዎ ኢንፍሉወንስ፣ ስፔሻሊ ከዓ ኣዲኡ ወሲዳ ኣነ እንታይ ክገብሮ እየ ዝበለት? ከዕብዮ እየ ዝበለት። ከተጥብቦ ኢላ ኣይኮነትን ወሲዳቶ። መንነቱ እናፍለጠት ከተዕብዮ እያ፣ ከይጠፍእ። ካልኣይ፣ ኣምላኽ ብሉዓላውነቱ ኢንካውንተር ይገብረካ እዩ። ኣምላኽ ይራኸበካ። ኣምላኽ ንመንፈስካ ይትንክፎ። ኣምላኽ ንልብኻ ይትንክፎ። ኣምላኽ ንኣእምሮኻ ይትንክፎ። ባይዘወይ ሓደ እምነት ኣለኒ። ኣብዚኣ ዘለና ኩላትና ኣምላኽ ኢንካውንተር ስለ ዝገበረና ኢና ኣብዚ ዘለና። ሰምሃው ጎይታ ብገለ ነገር እንታይ ገይርና ኣሎ? ተንኪፍና ኣሎ። ስለ ዝተተንከና ኢና ኣብ ቤቱ ዘለና። ኣምላኽ ኢንካውንተር ስለ ዝገበረና ኢና መፂና ዘለና ኣብ ቤት እግዚኣብሔር። እታ ሳልሰይቲ ከዓ እተን ኣብ ሙሴ ዝነበራ ኣዝየን ክቡራት ዕንቁታት ማለት እየን። ብፍላይ ከዓ በቃ ዝረአ ዘይኮነስ ዘይረአ ናይ ሰማይ ነገር እንዳረኣና። ኣሜን ዶኒ? ከምልጥ እየ እስከ በሉ። ንምምላጥ ምኽንያት ድማ ክኸውን እዩ። ሓንቲ ዛንታ ክነግረኩም ብኣ ክውድእ እየ። ማለት ኣብቲ ታይታኒክ ክትጥሕል ከላ ካብቲ ዝነበረ ታሪክ ሓደ ፓስተር ነይሩ ኣብኡ። ከም ዘምለጠ ስለ ዝፈልጥ እንተጠሓልኩ ሰማይ እየ ዝኸይድ፣ ብሪጅ እዩ ክኾነኒ ዝብል እምነት ኣብቲ ውሽጢ ስለ ዝነበሮ ይምስክር ነይሩ። ሕጂ እንዳመስከረሉ እንከሎ ሓደ ሰብ ንሱ ነይርዎ እዩ ላይፍ ጃኬት፣ ላይፍ ጃኬት ነይርዎ እዩ። እንዳመስከረ ከሎ እቲ ሰብ ክጥሕል ምስ ደለየ ነታ ላይፍ ጃኬት ሂቡ ነቲ ክድሕን ዘለዎ ሰብ ሂብዎ እናመስከረሉ ድሒኑ። እቲ ድሒኑ ካብ ናይ ዘለኣለም ሞት ካብቲ ግዜያዊ ሞት ድማ እቲ ከዓ ሓሊፉ። ንምምላጥ ምኽንያት ንብዙሓት ሰባት ክንከውን ኢና። ኣሜን ዶኒ? ኣይተረኣየናን እምበረ ሲኦል እያ ሰባት ትወስድ ዘላ። ኣለኹም ዶ ምሳይ? መይቱ ኢና ንብል ዘለና እምበር ሲኦል እያ እንታይ ትገብሮም ዘላ? ትውሕጦም ዘላ። ሲኦል እያ ትምገብ ዘላ። ንሕና ኣምሊጥና፣ ጎይታ ይባረኽ። ግናኸ ንብዙሓት ምኽንያት ንምምላጥ ምኽንያት ክንከውን እግዚኣብሔር ክጥቀመልና። እግዚኣብሔር ኣብዚሑ ይባረኽኩም። ክብሪ ንጎይታ ይኹን። በቃ ጎይታ ኣዒንተይ ክፈቶ እስኪ በልዎ። ሰማያዊ ነገር ንምርኣይ፣ ናይ ላዕሊ ነገር ንምርኣይ፣ ናትካ ነገር ንምርኣይ ክኾነለይ። ዘፍርሃኒ ነገር ከይጥምት፣ ንልበይ ዝወስዶ ነገር ከይጥምት። እዮብ ዲ ሓቀይ ንዒንተይ ካብ ምርኣይ ጽቡቕ ከልከልኮን ኢሉ? ስለዚ እግዚኣብሔር ኣምላኽ በቃ ንስኻ ዘዳለኻለይ ክርኢ፣ ዘዳለኻለይ ክብሪ፣ ዘዳለኻለይ ጽዋዓ፣ ዘዳለኻለይ ሰማይ፣ ዘዳለኻለይ መንግስቲ፣ ዘዳለኻለይ ሃገር፣ መንፈሳዊ ብርሃን ክበዝሓልና ከም ሙሴ እግዚኣብሔር ኣምላኽ ዝተመስገነ ይኹን። ጎይታ ክገብረልና። ተመስገን ጎይታ፣ ነመስግነካ ኣለና። ሽምካ ንባርኾ ኣለና፣ ልዕል ነብለካ ኣለና። ኣቦ ተመስገን፣ ኣቦ ተመስገን። ሃሌሉያ። እንድሕር ክኢልና ሰለስተ ግዜ ክንዝምራ። ናይ ሌሊ መዝሙር ኣላ። ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም አይቀር ኢልና ተሲእና ሰለስተ ግዜ ክንዝምራ። እስኪ መዘምራን ክትሕግዙን ኢኹም። ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም አይቀር። ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም ሳይቀር። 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 ድልድል ይሸተኛል፣ ድልድል ይሸተኛል። ኦሆ፣ አሃ፣ ማሸነፍ፣ ማሸነፍ፣ ኦሆ፣ አሃ፣ ይህንን ተራራ፣ ኦሆ፣ አሃ፣ ሰባብሬው ልለፍ፣ ኦሆ፣ አሃ፣ ድልድል ይሸተኛል። አሃ፣ ማሸነፍ፣ ማሸነፍ፣ ኦሆ፣ አሃ፣ ይህንን ተራራ፣ አሃ፣ ሰባብሬው ልለፍ፣ ድልድል ይሸተኛል። አሃ፣ ማሸነፍ፣ ማሸነፍ፣ አሃ፣ ይህንን ተራራ፣ አሃ፣ ሰባብሬው ልለፍ፣ ድልድል ይሸተኛል። አሃ፣ ማሸነፍ፣ ማሸነፍ፣ አሃ፣ ይህንን ተራራ፣ አሃ፣ ሰባብሬው ልለፍ። ይታየኛል፣ ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም ሳይቀር። ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም ሳይቀር። ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም ሳይቀር። ይታየኛል፣ ይታየኛል፣ ይታየኛል ብዙ ነገር፣ ያየሁትን አየዋለሁ አንድም ሳይቀር። ድልድል ይሸተኛል። አሃ፣ ማሸነፍ፣ ማሸነፍ፣ አሃ፣ ይህንን ተራራ፣ አሃ፣ ሰባብሬው ልለፍ። ድልድል ይሸተኛል። አሃ፣ ማሸነፍ፣ ማሸነፍ፣ አሃ፣ ይህንን ሸለቆ፣ አሃ፣ ሰባብሬው ልለፍ። የስ፣ ሃሌሉያ። ኣምላኽና ነመስግነካ ኣለና። ኣሜን። ኣብ ውሽጥና ናይ እምነት መንፈስ ስለ ዘለና ተመስገን። ኣሜን። ንሕና ናይዛ ዓለም እዚኣ ስለ ዘይኮንና፣ ካብ ፍቓድ ሰብኣይ፣ ካብ ፍቓድ ስጋ ዘይተወለድና፣ ውሉድካ ስለ ዝኾንና፣ መንነትና እግዚኣብሔር እቲ ብክርስቶስ ዝተዋህበና ሓድሽ መንነት ስለ ዝኾነ ነመስግነካ ኣለና። ኣሜን። ሎም መዓልቲ እግዚኣብሔር ኣምላኸይ ንልብና ስለ ዘንቃሕካዮ፣ ሰማያዊ ነገር ክንርኢ፣ ዓስብና ክንጥምት፣ ግዜያዊ ነገር ዘይኮነስ ዘላለማዊ ነገር ከነቐድም ስለ ዘዘከርካና ነመስግነካ ኣለና። ኣሜን። እግዚኣብሔር ጎይታ፣ ከምቲ ንሙሴ ኣምሊጥካ ንምምላጥ ምኽንያት ዝገበርካዮ፣ ነፍሲ ወከፍና ድማ እግዚኣብሔር ኣምላኸይ፣ ካብዛ እኪት ዓለም፣ ካብዚ ናይ ሰይጣን ግዝኣት ኣምሊጥናስ ንብዙሓት ንምምላጥ ምኽንያት ግበረና። እዚ ክትገብር ትኽእል ህያው ኣምላኽ ኢኻ እሞ ነመስግነካን ንባርኸካን ኣለና። የሱስ ስም ኣሜን። ኮፍ ክንብል ኢና። እግዚኣብሔር ኣምላኽ ይባርኽኩም። ካብዚ ቀጺልና ናብቲ ኣኼባና ክንከይድ ኢና እሞ ያ ካት ክንገብሮ ነቲ ሜድያ።